ንስኑፍ ብርታዔ ትህብ። ሃሌሉያ። ኣብ ድኻምና ሓይሊ ዝኾንካና፣ ኣብቲ ምንም ዘይብሉ ኩሉ ዝኾንካና እግዚኣብሔር መንፈስ ቅዱስ ተመስገን፣ ነመስግነካ ኣሎና። ምስጋናና ባህ ኢሉካ ተቐበሎ። ኣምልኾና ደስ ኢልካ ኣሽትቶ። ሃሌሉያ፣ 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 ሃሌሉያ። ክብሪ ንህበካ። ሃሌሉያ። ሃሌሉያ። ጸዊዕናካ ትምልስ፣ ድሌት ልብና ትፈልጥ። ምስጋናና ንዓኻ እዩ፣ ምስጋናና ኣምልኾና ንዓኻ እንድዩ፣ ኣምልኾና ንሰብ ኣይኮንን። ምስጋናይ፣ ምስጋናይ፣ ምስጋናይ ነቲ ዝርኢ ኣምላኽ እዩ። ኣምልኾይ፣ ኣምልኾይ፣ ኣምልኾይ ነቲ ዝምልስ ኣምላኽ እዩ። ጸሎተይ፣ መዝሙረይ፣ መዝሙረይ ነቲ ዝሰምዕ ኣምላኽ እዩ። እስከ ብእልልታ ብጣቕዒት ሃሌሉያ። ይግብኦ እዩ ንሱ፣ ሃሌሉያ። ንዘይርኢ ዘይሰምዕ ኣይኮነን ምዝማረይ፣ ሃሌሉያ። ሕቶ ሓቲተዮ መልሲ ዝህብ ኣምላኽ እየ ዘምልኽ፣ ሃሌሉያ። ዳጎን ኣይኮንኩን ዘምልኽ። ምስጋናይ ነቲ ዝርኢ ኣምላኽ እዩ፣ ዝማረይ ንኤልሻዳይ ናይ ሰራዊት ጎይታ እዩ። ምስጋናይ ነቲ ዝርኢ ኣምላኽ እዩ፣ ዝማረይ ንኤልሻዳይ ናይ ሰራዊት ጎይታ እዩ። ብሓባር ምስጋናይ፣ ምስጋናይ፣ ምስጋናይ ነቲ ዝርኢ ኣምላኽ እዩ። ኣምልኾይ፣ ኣምልኾይ፣ ኣምልኾይ ነቲ ዝምልስ ኣምላኽ እዩ። ምስጋናይ ነቲ ዝርኢ ኣምላኽ እዩ። ዝማረይ ንኤልሻዳይ ናይ ሰራዊት ጎይታ እዩ። ምስጋናይ ነቲ ዝርኢ ኣምላኽ እዩ። ዝማረይ ንኤልሻዳይ ናይ ሰራዊት ጎይታ እዩ። ይግብኦ እዩ። ንዘይርኢ ዘይሰምዕ ኣይኮነን ምዝማረይ ምጽላየይ፣ ሕቶ ሓቲተዮ መልሲ ዝህበኒ እንድዩ ኣምላኸይ፣ መልሲ ዝኾነኒ እንድዩ ኣምላኸይ። ምስጋናይ፣ ምስጋናይ፣ ምስጋናይ ነቲ ዝርኢ ኣምላኽ እዩ። ኣምልኾይ፣ ኣምልኾይ፣ ኣምልኾይ ነቲ ዝምልስ ኣምላኽ እዩ። ምስጋናይ ነቲ ዝርኢ ኣምላኽ እዩ። ዝማረይ ንኤልሻዳይ ናይ ሰራዊት ጎይታ እዩ። ምስጋናይ ነቲ ዝርኢ ኣምላኽ እዩ። ዝማረይ። ማረይ፣ ኤልሻዳይ ናይ ሰራዊት ጎይታ። ሃሌሉያ። ንሓሙሽተ እንጌራን ንኽልተ ዓሳን ባሪኹ 5000 ሰብኣይ ዘጽገበ እዩ ኣምላኸይ። ሃሌሉያ። ንሓሙሽተ እንጌራን ንኽልተ ዓሳን ባሪኹ 5000 ሰብኣይ ዘጽገበ እንድዩ ኣምላኸይ። ኣጽጊቡ ዘትረፈ እንድዩ ኣምላኸይ። ምስጋናይ፣ ምስጋናይ፣ ምስጋናይ ነቲ ዝርኢ ኣምላኽ እዩ። ኣምልኾይ፣ ኣምልኾይ፣ ኣምልኾይ ነቲ ዝምልስ ኣምላኽ እዩ። ምስጋናይ ነቲ ዝርኢ ኣምላኽ እዩ። ዝማረይ ንኤልሻዳይ ናይ ሰራዊት ጎይታ እዩ። ምስጋናይ ነቲ ዝርኢ ኣምላኽ እዩ። ንኤልሻዳይ ናይ ሰራዊት ጎይታ እዩ። ይኹን እተበለ ዝኾነሉ ብቓሉ። ሃሌሉያ። ካብ ዘየሎ ህልው ዝገብር ኣምላኽ እዩ ኣምላኸይ። ይኹን እተበለ ኩሉ ዝኾነሉ ዝኣዘዞ ካብ ዘየሎ ድማ ህልው ዝገብር እዩ ኣምላኸይ። ህልው ዝገብር እንድዩ ኣምላኸይ። ምስጋናይ፣ ምስጋናይ፣ ምስጋናይ ነቲ ዝርኢ ኣምላኽ እዩ። ኣምልኾይ፣ ኣምልኾይ፣ ኣምልኾይ ነቲ ዝምልስ ኣምላኽ እዩ። ምስጋናይ ነቲ ዝርኢ ኣምላኽ እዩ። ዝማረይ ንኤልሻዳይ ናይ ሰራዊት ጎይታ እዩ። ንምስጋንኡ እየ ተፈጢረ። ሃሌሉያ። ገራ ክዝምር እየ። ሃሌሉያ። ንምስጋናኻ እንዲኻ ፈጢርካኒ፣ ንምስጋናኻ እንዲኻ፣ ከምኡ እስከ በልዎ። ንምስጋናኻ እንዲኻ ፈጢርካኒ፣ ንምስጋናኻ እንዲኻ ዶኪን። እንደገና፣ እንደገና። ንምስጋናኻ እንዲኻ ፈጢርካኒ፣ ንምስጋናኻ እንዲኻ፣ ብሽብሸባ። ንምስጋናኻ እንዲኻ ፈጢርካኒ፣ ንምስጋናኻ እንዲኻ ወደኪንካኒ፣ ከመስግነካ ወግብኣኒ፣ ከመስግነካ ወግብኣኒ፣ ይግብኣኒ፣ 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 ይግብኣኒ። ንጎይታ እስከ ይግብኣኒ፣ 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 ይግብኣኒ። ሃሌሉያ ብኸበሮ፣ ሃሌሉያ ብበገና፣ ሃሌሉያ ብጸናጽል፣ ሃሌሉያ ብእልልታ ከመስግኖ፣ ከመስግኖ ግብኣኒ፣ ከመስግኖ፣ ከመስግኖ ግብኣኒ፣ ከመስግኖ። ሃሌሉያ ብኸበሮ፣ ብጣቕዒት፣ ብጣቕዒት፣ ብእልልታ፣ ብእልልታ፣ ብጸናጽል፣ ሃሌሉያ፣ ሃሌሉያ፣ ብኸበሮ፣ ሃሌሉያ፣ ብበገና፣ ሃሌሉያ፣ ብእልልታ፣ ሃሌሉያ፣ ብጣቕዒት ግብኣኒ፣ ይግብኣኒ፣ ይግብኣኒ። ከመስግነካ ብምንታይ? ብምንታይ ከመስግነካ ብምንታይ? ብምንታይ ከመስግነካ ብምንታይ? እንደገና እስኪ ብምንታይ ከመስግነካ ድገምዎ፣ ሃሌሉያ። ብምንታይ ከመስግነካ ብምንታይ? ብምንታይ ከመስግነካ? ውዕለትካ ብዙሕ እዩ ንዓይ። ብምንታይ ከመስግነካ ብምንታይ? ብምንታይ ከመስግነካ ብምንታይ? ፍቕርኻ ብዙሕ እዩ ንዓይ። ብዙሕ፣ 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 ብዙሕ እዩ ንዓይ። ብዙሕ እዩ፣ ብዙሕ እዩ፣ ብዙሕ፣ ብዙሕ እዩ፣ ብዙሕ። ሃሌሉያ፣ ሃሌሉያ። እቲ ብሰብ ዝተቐብጸ፣ ሃሌሉያ፣ ዝደረቐ፣ ሃሌሉያ፣ ህይወት ዝዘርእ ኣምላኽ። እቲ ተስፋ ዘይብሉ ብሰብ ዝተቐብጸ፣ እቲ ዝማህመነ፣ እወ ዝጨነወ፣ መቓብር ገምጢልካ ህይወት ትህብ ኢኻ። ኣታ ንስኻስ እምበር ዓቢ ኣምላኽ ኢኻ፣ ፍሉይ ኣምላኽ ኢኻ። ብምንታይ ከመስግነካ? ብምንታይ ከመስግነካ? ውዕለትካ ብዙሕ እዩ ንዓይ። ሰይ፣ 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 ሃሌሉያ። ክብሪ ንጎይታ ሃቡ እስከ፣ ዲስትራክት ኣይትኹኑ። ሃሌሉያ። ባሃታ ቢገበደሊ። ኩሉ ተወዲኡኒ፣ እንታይ ክገብር ንዝበለ፣ ደኺሙኒ፣ ተሓሊሉኒ ንዝበለ፣ ሓድሽ ሰብ ጌርካ ኣብ ቤትካ ተንብሮ። ኣንታ ንስኻስ እምበር ንድኹም ተልዕሎ፣ ንሓጥእ ተብቅሎ። ኣምላኽ ኢኻ ተምልኽ፣ ንድኹም ዘልዕል፣ ንሓጥእ ዘፍቅር። ዝተወድኣካ ሎሚ፣ ሃሌሉያ። ኢየሱስ ፍቕሪ ይብል ኣሎ፣ ሃሌሉያ። ኩሉ ተወዲኡኒ፣ እንታይ ክገብር ንዝበለ፣ ደኺሙኒ፣ ተሓሊሉኒ ንዝበለ፣ ሓድሽ ሰብ ጌርካ ኣብ ቤትካ ተንብሮ። ኣንታ ንስኻስ እምበር ንድኹም ተልዕሎ፣ ንሓጥእ ተፍቅሮ። ብምንታይ ከመስግነካ? ብምንታይ ከመስግነካ? ውዕለትካ ብዙሕ እዩ ንዓይ። ብምንታይ ከመስግነካ? ብምንታይ ከመስግነካ? ፍቕርኻ ብዙሕ እዩ ንዓይ። ሰይ፣ ሰይ፣ ሰይ። ሓላዊ ንዘይብለን ኣባጊዕ ጥፉኣት፣ ሃሌሉያ። ደንጋጺ ንጥፉኣት፣ ሃሌሉያ። ሓላዊ ንዘይብለን ኣባጊዕ ጥፉኣት፣ ረዳኢ ንዘይብሎም ሽጉራት ጭኑቓት፣ ረድኤት ዘይብሎም ጥፉኣት ርሱዓት። እወ ንስኻ ኢኻ ኣላይ ጽጉማት፣ ረዳኢ ጽጉማት። ሃሌሉያ። ክንደግሞ ኢና እስከ፣ ሃሌሉያ። ኣውጅዎ ከምኡ ኢልኩም፣ ሃሌሉያ። ንስኻ ተስፋ የብልካን ንዝብል፣ ሃሌሉያ። ወዲ ተስፋዬ፣ ሃሌሉያ። ካብቲ ዘርኢ ዳዊት፣ ሃሌሉያ። ሓላዊ ንዘይብለን ኣባጊዕ ጥፉኣት። ብሓቂ ንስኻ ደንጋጽ ንጥፉኣት፣ ረድኤት ንዘይብሎም ሽጉራት ጭኑቓት። እወ ንስኻ ኢኻ ኣላይ ጽጉማት፣ ረዳይ ጽጉማት። ብምንታይ ከመስግነካ? ብምንታይ ከመስግነካ? ብምንታይ? ውዕለትካ ብዙሕ እዩ ንዓይ። ብምንታይ ከመስግነካ? ብምንታይ? ብምንታይ ከመስግነካ? ብምንታይ? ውዕለትካ ብዙሕ እዩ ንዓይ። ብዙሕ፣ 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 ብዙሕ እዩ ንዓይ። ሃሌሉያ። እሱ ምስ ከፈተ ዝዓጹ የለን። ሃሌሉያ። ዝተዓጽወኩም ሎሚ፣ ሃሌሉያ፣ እሱ ይኹን ተይሉ ይኸውን። ሃሌሉያ። ንስኻ ምስ ከፈትካ ዝዓጹ ዘየለ፣ ንስኻ ምስ ዓጸውካ ዝኸፍት ዘየለ። የሱስ በዓል ናዝሬት ተዋጋኢ ጅግና፣ ኮብለል ንዝበለ መዕረፊ ንስኻ፣ መጽለሊ በይንኻ። ሃሌሉያ። ከምዚ ኣምላኽ ኢኻ ተምልኽ። ሃሌሉያ። እስኻ ምስ ከፈትካ ዝዓጹ ዘየለ፣ እስኻ ምስ ዓጸውካ ዝኸፍት ዘየለ። የሱስ በዓል ናዝሬት ተዋጋኢ ጅግና፣ ኮብለል ንዝበለ መዕረፊ ንስኻ፣ መጽለሊ ንስኻ። ብምንታይ ከመስግነካ? ብምንታይ? ብምንታይ? ውዕለትካ ብዙሕ እዩ ንዓይ። ብምንታይ ከመስግነካ? ብምንታይ? ብምንታይ ከመስግነካ? ኣባዬ፣ ሃሌሉያ። በዝማሬ ስለቴ ላንተ፣ በሽብሸባ ስለቴ ላንተ ላግባ፣ በዝማሬ ስለቴ ላንተ ላግባ፣ በዝማሬ ስለቴ ላንተ ላግባ፣ በምስጋና ስለቴ ላንተ ላግባ፣ በዝማሬ ስለቴ ላንተ፣ በሽብሸባ፣ በሽብሸባ፣ በሽብሸባ ስለቴ። ሃሌሉያ። እግዚኣብሔር ኣለ በማደሪያ፣ እግዚኣብሔር ኣለ በዙፋኑ፣ እግዚኣብሔር ኣለ በማደሪያ፣ እግዚኣብሔር ኣለ በዙፋኑ፣ እግዚኣብሔር ኣለ በማደሪያ፣ እግዚኣብሔር ኣለ በዙፋኑ። እጹብ ነህ አንተ፣ አንተ አትለወጥ፣ እጹብ ነህ አንተ፣ ስራህ አያልቅም። እጹብ ነህ አንተ፣ አንተ አትለወጥ፣ ግሩም ነህ አንተ፣ ስራህ። እግዚኣብሔር ኣለ በማደሪያ፣ እግዚኣብሔር ኣለ በማደሪያ፣ እግዚኣብሔር ኣለ በማደሪያ፣ እግዚኣብሔር ይርኢ ኣሎ እግዚኣብሔር። ሃሌሉያ። እቲ ሰብ ዘይረኣዮ ኣምላኽ ርእይዎ ኣሎ። ሃሌሉያ። እግዚኣብሔር ኣለ በማደሪያ፣ እግዚኣብሔር ኣለ በዙፋኑ፣ እግዚኣብሔር ኣለ በማደሪያ፣ እግዚኣብሔር ኣለ። መረገጫ፣ ዓለም ግዛት ያንተ መቀመጫ። ሰማይ ያንተ ነው፣ ምድርም ያንተ ነው፣ ሁሉም ግዛት ነው። ሰማይም ያንተ ነው፣ ምድርም ያንተ ነው፣ ሁሉም ግዛት ነው። እግዚአብሔር አለ በማደሪያ፣ እግዚአብሔር፣ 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 እግዚአብሔር። ሃሌሉያ ብኸበሮ፣ ሃሌሉያ ብእልልታ፣ ሃሌሉያ ብሳዕስዒት፣ ሃሌሉያ ብበገና፣ ሃሌሉያ ብበገና፣ ሃሌሉያ ብኸበሮ፣ ሃሌሉያ ብሳዕስዒት፣ ብሳዕስዒት፣ ሃሌሉያ ብጸናጽል፣ በልዎ፣ ሃሌሉያ። ሓይሊ ኣሎ ኣብዚ መዝሙር፣ ሃሌሉያ። ሃሌሉያ ብኸበሮ፣ ሃሌሉያ ብእልልታ፣ ሃሌሉያ ብጸናጽል፣ ሃሌሉያ ብሳዕስዒት። ከመስግኖ፣ ከመስግኖ ግብኣኒ፣ ከመስግኖ፣ ከመስግኖ፣ ከመስግኖ ግብኣኒ፣ እልልታ ኣምጽሉ፣ ሃሌሉያ። ጣቕዒት ንጎይታ። ዘይ፣ ዘይ። ተስፋ ዘይብሉ ብሰብ ዝተቐብጸ፣ እቲ ዝማህመነ፣ እወ ዝጨነወ፣ መቓብር ገንጢልካ ህይወት ትህብ ኢኻ። ኣንታ ንስኻስ እምበር ዓብዪ ኣምላኽ ኢኻ፣ ፍሉይ ኣምላኽ ኢኻ። ፍሉይ፣ ፍሉይ፣ ፍሉይ። ሃሌሉያ። ዝነቐጸ ዓጻጽምቲ ህያው ዝገብር ኣምላኽ፣ ሃሌሉያ። እቲ ዝማህመነ፣ ዝጨነወ፣ ፎእ ዝተባህለ ኣብ የሱስ ግን፣ ሃሌሉያ፣ ሃሌሉያ፣ ክገብሮ ዝደልዮ ነገር ኣሎ። እግዚኣብሔር ይመስገን። ፎእ ዝበልኹም ሰባት፣ ሃሌሉያ። እግዚኣብሔር ግን ሽዑ እዩ ስርሑ ዝጅምር። ሃሌሉያ፣ ሃሌሉያ። ኩሉ ተወዲኡኒ፣ ታይ ክገብር ንዝበለ፣ ደኺሙኒ፣ ተሓሊሉኒ ንዝበለ፣ ሓድሽ ሰብ ጌርካ ኣብ ቤትካ ተንብሮ። ኣንታ ንስኻስ እምበር ንድኹም ተልዕሎ፣ ንሓጥእ ተፍቅሮ፣ ንሓጥእ ተፍቅሮ፣ ንሓጥእ ተፍቅሮ፣ ንድኹም ተልዕሎ፣ ንድኹም ተልዕሎ፣ ንድኹም ተልዕሎ። እግዚኣብሔር ኣብ ቤቱ ንዝኣተወስ ንግዳም ኣይድርብዮን። ንድኹም ምልዓል እዩ ስርሑ። ከምቲ ንዶክተር ሕሙማት ዘድልይዎ፣ እግዚኣብሔር ከኣ ከምኡ እዩ ዝደሊ። ሕሙማት እዩ ዝደሊ። ሕሙማት ስለ ዝኾንና ኢና ናብዚ መጺና። ናይ ገዛእ ርእስና ንብሎ ጽድቂ የብልናን። ሃሌሉያ። ደልዓለካ፣ ሓውኻ ድማ ከልዕሎ እዩ ጽባሕ። ክልተ ግዜ ከይትዛረብ ጽባሕ። ሎሚ እግዚኣብሔር ይመስገን። ንስኑፍ ዘልዕል እግዚኣብሔር ኢኻ ተምልኽ። It doesn't matter what people they say about you, but Jesus loves you. ሃሌሉያ እብል ኣለኹ። እዚ እግዚኣብሔር ንድኹም ምልዓል ባህሪኡ እዩ። ናብ ቤቱ ዝመጸ ድማ ንግዳም ኣይድርብዮን እዩ። ሃሌሉያ። ያፓቶራ ባሃዳባ። ኣብ ከምዚ ድኻም ዘለኹም እስኪ ንዓይ ዝርእየኒ የብለይን እትብሉ ኣሕዋት፣ ሃሌሉያ። ኢየሱስ ርእየካ ኣሎ። ሃሌሉያ። እቲ ትማሊ እናዞሮ ጽቡቕ ዝገበረ ሎሚ እውን ጽቡቕ ምግባር ልማዱ እዩ። ሃሌሉያ። እንተ ትኣምንስ ክብሪ ኣምላኽ ምርኤኺ ኢልዋ። እመን እሞ ሃሌሉያ ክኾነልካ እዩ። ሃሌሉያ። ማሃዴቤድያ ላባስ። ካብዚ መንፈስ ግዜ ኣይንውፅእ። ሃሌሉያ። ምስ ህላውነቱ መሊስና ክንጠብቕ ኢና። ሃሌሉያ። ኣብቲ ውሽጢ ክንኣቱ ኢና። ሃሌሉያ። ይምልኣዮ ነዚ ቦታ ህላውነትካ፣ መንፈስካ ይምልኣዮ። ምስጋና ክነዕርግ ጸኒሕና፣ ምኽንያቱ ቃል ኣምላኽ ከምኡ እዩ ዝብል፣ ኣብ ደጌታቱ ብምስጋና ኣብ ኣጸዱ እውን ብውዳሴ እተዉ። ሃሌሉያ። ማሃዳባድ። ሎሚ ድማ ሃሌሉያ። ሕጂ ድማ ኣብቲ ህላውነቱ እቲ ቅዱስ መንፈስካ እስኪ ሎሚ ሓደ ሰብ ከይተተንከፈ ከይወፅእ። ሃሌሉያ። ይምልኣዮ ነዚ ቦታ እስኪ በለዎ። ሃሌሉያ። Holy Spirit፣ ሃሌሉያ። Holy Spirit, we need you here now. ሃሌሉያ። ጥዑም ህላውነትካ ይምልኣዮ ነዚ ቦታ ክንብሎ ኢና። ሃሌሉያ። ይምልኣዮ እስኪ። ሃሌሉያ። ሃሌሉያ። ካብ ደገ ወፂና ድማ ኣብቲ ውሽጢ ክንኣቱ ኢና። ኣብ ህላውነቱ ኣብቲ ውሽጢ ክንኣቱ ኢና። ሃሌሉያ። ኦ ብሩኽ መንፈስ ቅዱስ፣ ኦ ብሩኽ መንፈስ ቅዱስ፣ ኦ ብሩኽ መንፈስ ቅዱስ፣ ኦ ብሩኽ መንፈስ ቅዱስ፣ እቲ ጥዑም ህላውነትካ ይምልኣዮ ነዚ ቦታ። እቲ ጥዑም ህላውነትካ ይምልኣዮ ነዚ ቦታ። ከምኡ እስኪ በልዎ፣ ሃሌሉያ። እቲ ጥዑም ህላውነትካ ይምልኣዮ ነዚ ቦታ። እቲ ጥዑም ህላውነትካ ኣባይ ይምልኣዮ። እስከ ንመንፈስ ቅዱስ እናተጸባበናዮ፣ ሃሌሉያ። ኦ ብሩኽ መንፈስ ቅዱስ፣ ኦ ብሩኽ መንፈስ ቅዱስ፣ ኦ ብሩኽ መንፈስ ቅዱስ፣ ኦ ብሩኽ መንፈስ ቅዱስ፣ እቲ ጥዑም ህላውነትካ ይምልኣዮ ነዚ ቦታ ኣባይ። እቲ ጥዑም ህላውነትካ ይምልኣዮ ነዚ ቦታ። ኣነስ ኣይጸግበካን ሞገስ ኣይጸግበካን እዩ፣ ኣነስ ኣይጸግበካን እዩ። ኣይትጽገብን ኢኻ፣ ኣይትጽገብን ኢኻ፣ ኣይትጽገብን ኢኻ፣ ኣይትጽገብን። ምልኣኒ ብመንፈስካ፣ ምልኣኒ ብመንፈስካ። ኣብ ህልውናኻ ጠሊ ኣሎ፣ እስኪ ክንብሎ ኢና። ሃሌሉያ። ኣብ ህልውናኻ ሰላም ኣሎ። ኣብ ህልውናኻ ጠሊ ኣሎ። ሃሌሉያ። ጠሊ መንፈስካ ይተንክፈና የሱስ። ኣብ ህልውናኻ ኩሉ ግዜ ጠሊ ኣሎ። እቲ ንስኻ ዘለኻዮ ዕረፍቲ ኣሎ። ኣብ ህልውናኻ ኩሉ ግዜ ሰላም ኣሎ። ኩሉ ግዜ ሰላም ኣሎ። ኣብቲ ንስኻ ዘለኻዮ፣ ኣብቲ ንስኻ ዘለኻዮ ዕረፍቲ ኣሎ። እስከ ብሙዚቃ ጌርና ክንብሎ ኢና። ሃሌሉያ። ኣብ ህልውናኻ ሰላም ኣሎ። ሰላም ቤትካ ይምላኣዮ። ሃሌሉያ። ዕረፍትኻ ይምላኣዮ። ሃሌሉያ። ህዝብኻ ይጸናናዕ። ሃሌሉያ። ኣብ ህልውናኻ ኩሉ ግዜ ጠሊ ኣሎ። እቲ ንስኻ ዘለኻዮ ህይወት ኣሎ። ህልውናኻ ኩሉ ግዜ ሰላም ኣሎ። እቲ ንስኻ ዘለኻዮ ዕረፍቲ ኣሎ። ድገሞ እስከ። ሃሌሉያ። ኣብ ህልውናኻ ኩሉ ግዜ ጠሊ ኣሎ። እቲ ንስኻ ዘለኻዮ ዕረፍቲ ኣሎ። ዕረፍቲ ናይ ልበይ፣ ዕረፍቲ ናይ ልበይ፣ ሰላም ናይ ውሽጠይ፣ ሰላም ናይ ውሽጠይ፣ ዕረፍቲ ናይ ልበይ፣ ዕረፍቲ ናይ ልበይ፣ ሰላም ናይ ውሽጠይ፣ ሰላም። ጸገ ዝረውየሉ ምንጪ ዓይነ ማይ፣ ሰቴ ዝረውየሉ ምንጪ ዓይነ ማይ። ዕረፍተይ እንዲኻ፣ ዕረፍተይ፣ ኣይ፣ ዕጋበተይ እንዲኻ፣ ዕጋበተይ፣ ኣይ፣ ዕረፍተይ እንዲኻ፣ ዕረፍተይ፣ ኣይ፣ ዕጋበተይ እንዲኻ። ድገሞ እስከ። ሃሌሉያ። ዕረፍተይ እንዲኻ፣ ዕረፍተይ፣ ኣይ፣ ዕጋበተይ እንዲኻ፣ ዕጋበተይ፣ ኣይ፣ ውዒለ ዘይጸግቦ ኢለ ዘይጸግቦ ህድኣት ናይ ልበይ፣ ደኺመ ዘዕርፈሉ መዕረፊ ህይወተይ። ህልውና እግዚኣብሔር ምሳኻ እንተሎ ይኣኽለካ እዩ። ሃሌሉያ። ህልውናኡ ምሳይ እንተሎ ይስምዓኒ፣ ይፍለጠኒ፣ ውሽጠይ ክተህድኦ። ህልውናኡ ምሳይ እንተሎ ይስምዓኒ፣ ይፍለጠኒ፣ ውሽጠይ ክተህድኦ። ምሳይ እንተሎ ዝኸበደኒ ኩሉ ይርስዖ። ምሳይ እንተለኻ ዝኸበደኒ ኩሉ ይርስዖ። ህልውናኻ ኩሉ ግዜ ይዳስሰኒ። ቅዱስ መንፈስካ ነንመዓልቲ ይተንክፈኒ። ድገሞ፣ ሃሌሉያ። ህልውናኻ ኩሉ ግዜ ይዳስሰኒ። ቅዱስ መንፈስካ ነንመዓልቲ ይተንክፈኒ። ህልውናኻ ኩሉ ግዜ ይዳስሰኒ። ቅዱስ መንፈስካ ነንመዓልቲ ይተንክፈኒ። ጽቡቕ ፍረ መታን ክፈሪ፣ ጽቡቕ ፍረ መታን ክፈሪ። ህልውናኻ ኩሉ ግዜ ይዳስሰኒ። ድገሞ፣ ድገሞ። ህልውናኻ ኩሉ ግዜ ይዳስሰኒ። ህልውናኻ ኩሉ ግዜ፣ ቅዱስ መንፈስካ፣ ቅዱስ መንፈስካ ነንመዓልቲ ይተንክፈኒ። ቅዱስ መንፈስካ ነንመዓልቲ ይተንክፈኒ። እንደገና፣ እንደገና። ህልውናኻ ኩሉ ግዜ ይተንክፈኒ። ቅዱስ መንፈስካ ነንመዓልቲ ይተንክፈኒ። ጽቡቕ ፍረ መታን ክፈሪ፣ ጽቡቕ ፍረ መታን ክፈሪ፣ ኣባዬ፣ ጽቡቕ ፍረ መታን ክፈሪ። ህልውናኻ ኩሉ ግዜ ይተንክፈኒ። ቅዱስ መንፈስካ ነንመዓልቱ ይተንክፈኒ። ድገሞ፣ ሃሌሉያ። ህልውናኻ ኩሉ ግዜ ይተንክፈኒ። ቅዱስ መንፈስካ ነንመዓልቱ ይተንክፈኒ። ጽቡቕ ፍረ መታን ክፈሪ፣ ጽቡቕ ፍረ መታን ክፈሪ። ህልውናኻ ኩሉ ግዜ ጠሊ ኣሎ። እቲ ንስኻ ዘለኻዮ ዕረፍቲ ኣሎ። ህልውናኻ ኩሉ ግዜ ሰላም ኣሎ። እቲ ንስኻ ዘለኻዮ ዕረፍቲ ኣሎ። ዕረፍቲ ናይ ልበይ፣ ዕረፍቲ ናይ ልበይ፣ ሰላም ናይ ውሽጠይ፣ ሰላም ናይ ውሽጠይ፣ ዕረፍቲ ናይ ልበይ፣ ዕረፍቲ ናይ ልበይ፣ ሰላም ናይ ውሽጠይ፣ ሰላም። ሰትየ ዝረውየሉ ምንጪ ዓይኒ ማየይ፣ ሰትየ ዝረውየሉ ምንጪ ዓይኒ ማየይ፣ ዕረፍተይ እንዲኻ፣ ዕረፍተይ፣ ኣየ፣ ዕጋበተይ እንዲኻ፣ ዕጋበተይ፣ ኣየ፣ ዕረፍተይ እንዲኻ፣ ዕረፍተይ፣ ኣቤት፣ ኣቤት፣ ዕጋበተይ እንዲኻ፣ ዕጋበተይ፣ ኣየ፣ ደኺመ ዘዕርፈሉ ህድኣት ናይ ልበይ፣ ደኺመ ዘዕርፈሉ ህድኣት ናይ ልበይ። ምስ በዓል ሙዚቃ። ነፍሰይ ምልኣታ ኢኻሞ ምህላው ናትካ ይምልኣዮ ነቲ ጎደሎይ። ነፍሰይ ምልኣታ ኢኻሞ ምህላው ናትካ ይምልኣዮ ነቲ ጎደሎይ። ምህላውነትካ ኣብቲ ዝደልዮ እናሓደረ ስለ ዝፍቶ። ምህላውነትካ ኣብሊጸ ደልዮ እናሓደረ ስለ ዝፍቶ። ብር እናበልኩ ዝሕጎሰሉ ኣብ እግርኻዩ። ብር እናበልኩ ዝሕጎሰሉ ኣብ እግርኻዩ። ህላውነትካስ ፍስሃዩ። ህላውነትካስ ፍስሃዩ። ብር እናበልኩ ዝሕጎሰሉ ኣብ እግርኻዩ ኣባየ። ብር እናበልኩ ዝሕጎሰሉ ኣብ እግሪ፣ ድገምዎ፣ ሃሌሉያ። ብር እናበልኩ ዝሕጎሰሉ ኣብ እግርኻዩ። ድገምዎ፣ ሃሌሉያ። ብር እናበልኩ፣ ብር እናበልኩ ህላውነትካስ ፍስሃዩ። ህላውነትካ ፍስሃዩ። ምስ ኣቶኻዮስ ኣይጽገብን እዩ። ነንመዓልቲ ሓድሽ እዩ። ነንመዓልቲ ሓድሽ እዩ። ምስ ኣተኻዮስ ኣይጽገብን እዩ። ነንመዓልቲ ሓድሽ እዩ። ምስ ኣተኻዮ ኣይጽገብን እዩ። ሓደርካ ኣይጽገብን እዩ ህላውነትካ። ሕምብስ ውዒልካ እንተሓደ ኣይጽገብን እዩ ህላውነትካ። ሕምብስ ውዒልካ ኣብኡ እንተሓደርካ ኣይጽገብን እዩ ህላውነትካ። ሕምብስ ውዒልካ እንተሓደርካ ኣይጽገብን እዩ ህላውነት። ድገምዎ፣ ሃሌሉያ። ሕምብስ ውዒልካ ኣብኡ እንተሓደርካ ኣይጽገብን እዩ ህላውነትካ። ሕምብስ ውዒልካ እንተሓደርካ ኣይጽገብን እዩ ህላውነት። ምጀመርካዮ ኣበይ ይውዳእ፣ ምስ ኣተኻዮ ኣበይ ይውጻእ፣ ህላውነትካ ዓሚቕ ባሕሪ እዩ፣ ብሓበሳ እውን ኣይውዳእን እዩ። ሕምብስ ውዒልካ እንተሓደርካ ሰይ ኣይጽገብን እዩ ህላውነትካ። ሕምብስ ውዒልካ ኣብኡ እንተሓደርካ ኣይጽገብን እዩ ህላውነትካ። ምጀመርካዮ ኣበይ ይውጻእ፣ ምስ ኣተኻዮ ኣበይ ይውጻእ፣ ህላውነትካ ዓሚቕ ባሕሪ እዩ፣ ብሓበሳ እውን ኣይውዳእን እዩ። ሕምብስ ውዒልካ ኣብኡ እንተሓደር፣ እስከ ሓምብስ እቲ መንፈስ ቅዱስ፣ ሃሌሉያ። ህላውነትካ ሰሰል ሕምብስ ውዒልካ እንተሓደርካ ኣይጽገብን እዩ ህላውነትካ። ሕምብስ ውዒልካ ኣብኡ እንተሓደርካ ሰይ ኣይጽገብን እዩ። እስከ ምስ ሙዚቃ ሃሌሉያ፣ ብበገና ሃሌሉያ፣ ምስ ሙዚቃ ኣመስግኑ ሃሌሉያ። ኣብቲ ህላውነቱ ዳዊት በገንኡ ከልዕል ከሎ ሳኦል ይፈኹሶን ይሕሾን ነበረ። ምፍኳስ ምሓሽ ዘይኮነስ ፈውሲ ኣለዉ ዝመዝሙሩ ሃሌሉያ። ሰይ ሰይ። ተሓደርካ ኣይጽገብን እዩ ህላውነትካ። ሕምብስ ውዒልካ ኣብኡ እንተሓደርካ ምህላው ናትካ። ሕምብስ ውዒልካ ኣብኡ እንተሓደርካ። ዝሓንበሰ ጥራይ እዩ ዝርድኦ ነዚ። ሃሌሉያ። ኣብቲ መንፈስ ዝሰጠመ ጥራሕ እዩ ዝርድኦ እዚ። ሃሌሉያ። ሕምብስ ውዒልካ ኣብኡ እንተሓደርካ ዘይ ኣይጽገብን እዩ ህላውነትካ። ውይ! ሕምብስ ውዒልካ እንተሓደርካ ኣይጽገብን እዩ ህላውነትካ። ምጀመርካዮ ኣበይ ይውዳእ፣ ምስ ኣተኻዮ ኣበይ ይውጻእ? ህላውነትካ ዓሚቕ ባሕሪ እዩ፣ ብሓንበሳ እውን ኣይውዳእን እዩ። ሕምብስ ውዒልካ እንተሓደርካ ዘይ ኣይውዳእን እዩ ህላውነትካ። ሕምብስ ውዒልካ ኣብኡ እንተሓደርካ ኣይጽገብን እዩ ህላውነትካ። ሕምብስ ውዒልካ ኣብኡ እንተሓደርካ ኣይጽገብን እዩ ህላውነትካ። ኣይጽገብን እዩ ህላውነትካ፣ ህላውነትካ፣ ህላውነትካ ኣይጽገብን እዩ፣ ኣይጽገብን እዩ ህላውነትካ፣ ኣይጽገብን እዩ ህላውነት፣ ኣይልመድን እዩ፣ ኣይልመድን እዩ ዘይ ህላውነትካ፣ ኣይልመድን እዩ ህላውነትካ። ሕምብስ ውዒልካ እንተሓደርካ ኣይጽገብን እዩ ህላውነትካ። ሕምብስ ውዒልካ ኣብኡ እንተሓደርካ ዘይ ኣይጽገብን እዩ ህላውነትካ። ህላውነትካ፣ ህላውነትካ ዘይ ኣይጽገብን እዩ ምህላው ናትካ፣ ኣይጽገብን እዩ ህላውነትካ፣ ኣይጽገብን እዩ ህላውነትካ። ሃሌሉያ። ኣይጽገብን እዩ። ሃሌሉያ። ኣይጽገብን እዩ ተዋዓልና እንተሓደርና። ሃሌሉያ። ኣይትጽገብን ኢኻ። ሃሌሉያ። ህላውነትካ፣ ህላውነትካ። ኣይትጽገብን ኢኻ። ክብሪ እስከ ኣምጽእሉ ነዚ መንፈስ ቅዱስ። ሃሌሉያ። ክንዝምሮ ውዒልና ሓዲርና እውን ኣይጽገብን እዩ። ሃሌሉያ። ዘሚርና ኣይንውድኦን ኢና። ሃሌሉያ። ህላውነቱ ኣይጽገብን እዩ። ሃሌሉያ። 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 ኣይጽገብን እዩ፣ ኣይጽገብን። ኣይብጻሕን እዩ። ሃሌሉያ። ኣይብጻሕን እዩ፣ ኣይብጻሕን። ኣይበጽሖን ዘሚረ፣ ሰፊሕ እዩ ውዕለትካ። ምቑጻሩ ይስእን። ሰፊረ ኣይገልጾን ንተግባርካ። ስለዚ ኣምልኸካ፣ ኣምልኸካ ኣለኹ ባህ እናበለኒ፣ እሰግደልካ ኣለኹ ተረዲኡኒ፣ እፈሰልካ ኣለኹ ውሽጠይ መሊኡኒ፣ ኣዕብየካ ኣለኹ ማለተይ ኮይኑኒ፣ ማለተይ ኮይኑኒ፣ ማለተይ ኮይኑኒ፣ ማለተይ ኮይኑኒ፣ ተረዲኡኒ፣ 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 ውሽጠይ መሊኡኒ፣ ውሽጠይ መሊኡኒ፣ ውሽጠይ መሊኡኒ፣ ባህ እናበለኒ፣ ባህ እናበለኒ፣ ባህ፣ እስከ ባህ እናበለና ንፍሰሰሉ። ኣምልኸካ ኣለኹ ባህ እናበለኒ፣ እሰግደልካ ኣለኹ ተረዲኡኒ፣ እፈሰልካ፣ እፈሰልካ ኣለኹ ውሽጠይ መሊኡኒ፣ ውሽጠይ መሊኡኒ፣ ኣዕብየካ፣ ኣዕብየካ ማለተይ ኮይኑኒ፣ ማለተይ ኮይኑ፣ ማለተይ ኮይኑኒ፣ ማለተይ ኮይኑኒ፣ ማለተይ ኮይኑኒ፣ ተረዲኡኒ፣ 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 ውሽጠይ መሊኡኒ፣ ውሽጠይ መሊኡኒ፣ ውሽጠይ መሊኡኒ። መዓስ ይበዝሓካ እንተዘመርኩልካ፣ መዓስ ይበዝሓካ እንተሰገድኩልካ፣ ኣንታ መዕረፊ ልበይ ኢየሱስ፣ ክበረሉ እምበር ኣቕርበልካ። ኣንታ ሰማዒ ጸሎተይ ኢየሱስ፣ እዚ እኳ ክውሕደካ፣ እዚ እኳ ክውሕደካ፣ እዚ እኳ ክውሕደካ። Give him glory, ሃሌሉያ። ክብሪ ሃብዎ፣ ሃሌሉያ። ይግብኦ እዩ፣ ሃሌሉያ። We give you glory, ሃሌሉያ። We glorify your name, ሃሌሉያ። ሃሌሉያ፣ ሃሌሉያ። Holy Spirit, ሃሌሉያ። ናይ እግዚኣብሔር መንፈስ ሙቭ ይገብር ኣሎ። ሃሌሉያ፣ ሃሌሉያ። ፈውስና እስኪ ንቀበል። ሃሌሉያ። ክብሪ እግዚኣብሔር ኣሎ። ሃሌሉያ፣ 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 ሃሌሉያ። ኣብ ብዙሕ ዘለኹም ኣሕዋት፣ ሃሌሉያ። ሃሌሉያ። ስፐሲፊክ ሓፍቲ፣ ሃሌሉያ። እግዚኣብሔር ረዳኢኺ እዩ። ሃሌሉያ። እግዚኣብሔር ረዳኢኺ እዩ። ኣብቲ ምንም ዘይብሉ ናይ እግዚኣብሔር ኢድ ክትርኢ ኢኺ። ሃሌሉያ። ኣብቲ ተስፋ ዘይብሉ ናይ እግዚኣብሔር ተስፋ ኣሎ። ሃሌሉያ። ኣብቲ ምንም ዘይብሉ እግዚኣብሔር ተስፋኺ እዩ ይብል ኣለኹ። ሃሌሉያ። እግዚኣብሔር ተስፋኺ እዩ። ሃሌሉያ። እግዚኣብሔር ረዳኢኺ እዩ። ሃሌሉያ። እቲ ዘገልገልክዮ ኣምላኽ፣ ሃሌሉያ፣ በላዒ ሕድሪ ኣይኮነን። ንዝእመንዎ እሙን እዩ። ሃሌሉያ። ንዝጽውዕዎ እሙን እዩ። ሃሌሉያ። ጎይታ ይባርኽኩም። ሃሌሉያ። ክብሪ ምጽእሉ ንጎይታ። ሃሌሉያ። ተባረኹ። ክብሪ ንኣምላኽና ይኹን። እስከ ደጊምና ደጋጊምና ነዚ ጎይታ ክብሪ ሃብዎ። ሃሌሉያ። ሃሌሉያ፣ ሃሌሉያ። እዚ ጎይታ እዚ ንዘለኣለም ኣምላኽና እዩ። ኣሜን። እዚ ድማ እዚ ጎይታ ባርኽኪ። እስከ ሓይልኺ ይባረኽ ንበላ። ከም ንስሪ ይተሓደስ መመሊሱ ሓይላ። ንበረኸት ክትከውን ሓይላ ከም ንስሪ ይተሓደስ። ሃሌሉያ። እግዚኣብሔር ዕዚዙ ይባርኽኩም ኩልኹም። ጎይታ ይባረኽ። ህዝቢ እግዚኣብሔር እንቋዕ ደሓን መጻኹም። እስከ መጀመርያ እንቋዕ ደሓን መጻኹም ክንብል፣ ኣነ እንቋዕ ደሓን መጻኹም ቁሩብ ጥፍእ ኢለ። ኣይትብሉኒ ነው? ኣይኮነልኩም በቃ። ናፊቐኩም ኮይነ እየ እምበር ንእሽተይ እያ ግን። እስከ ንመጀመርያ ግዜ ናብዚ ሕብረት ዝመጸ ካብ ርሑቕ ካብ ቀረባ ወይ ጋሻ ካበይ ከም እስኪ ነቲ ጎንኹም ዘሎ ዌልካም በልዎ፣ ኣምላኽ ይመስገን። ናብ ቤት እግዚኣብሔር ንኺድ ምስ በሉንሲ ተሓጎስኩ ኢሉ ዳዊት፣ ኣምላኽ ይመስገን። ስለዚ ኣብ ቤት እግዚኣብሔር ምህላው ግሩም እዩ፣ ኣምላኽ ይመስገን። ኣሜን። ኣምላኽ ይመስገን። ምኽንያቱ እግዚኣብሔር ኣብ ቤቱ፣ ኣብ ቤት ወይኑ ኣብኡ የሐጉሰና ስለ ዝኾነ ኣምላኽ ይመስገን። ኣሜን። ከምቲ ሰብ ናብ እንዳ ቤት ወይኒ ከይዱ ኣብአን ሓንቲ፣ ክልተ፣ ሰለስተ ምስ በለ ከከምተን ዓቐኑ ማለት እዩ፣ ኣብኣ ተኣሽሙ ዝኸውን ናብታ ሓንቲ ገጹ ዝሰጋገር፣ ኣብዚ ኸዓ ናብኡ ክንሰጋገር ኢልና ኢና ንመጽእ። ኣሜን። ኣምላኽ ይመስገን። ኣሜን ዶ? ብመንፈስ ግና መጽሓፍ ቅዱስ ከምኡ ስለ ዝብለና፣ ብወይኒ ኣይትስከሩ። ብምንታይ ደኣ? መንፈስ ይምላእኩም። እንታይ እንዳገበርኩም? ንሓድሕድኩም እንዳ ተዘራረብኩም። ኣሜን ዶ? ኣምላኽ ይመስገን። ስለዚ ኣብዚ ንመጽእ ንሓድሕድና ምእንቲ ክንዘራረብ፣ እግዚኣብሔር ከኣ ብኣና ገይሩ ምእንቲ እግዚኣብሔር ክዛረበና እዩ እሞ፣ ኣምላኽ ከኣ ሎማዓንቲ ንዓና ዝኸውን ህያው ቃል ኣለዎ እዩ። እግዚኣብሔር ዝተመስገነ ይኹን። መጽሓፍ ቅዱስኩም ሒዝኩም ዝመጻኹም፣ ኩልና ብሓደ ኮይንና ምእንቲ ከነንብቦ እሞ ናብቲ ሎሚ ተዳልዩልና ዘሎ ቃል ምእንቲ ክንከይድ፣ መጽሓፍ ምሳሌ ምዕራፍ 31 ካብ ፍቕዲ 1 ጀሚርና ሓቢርና ከነንብቦ ኢና። ኣምላኽ ዝተመስገነ ይኹን። የሱስ ጎይታ እዩ። እሺ፣ ብሓደ ኮይንና ከነንብቦ ኢና። ምሳሌ 31 ካብ ፍቕዲ 1። ቃላት ንጉስ ልሙኤል፣ ኣዲኡ ዝመሃረቶ ንግራት። ኣየ ኣታ ወደየ እንታይ፣ ኣታ ውሉድ ከርሰይ እንታይ፣ እንታይ እሞ ኣታ ወዲ መብጻዓይ? ሓይልኻ ነንስቲ፣ መገድኻ ኸኣ ነተን መጥፋእቲ ነገስታት ኣይትሃብ። ልሙኤለየ፣ ሰትዮም ሕጊ ከይርስዑ እሞ ፍርዲ ኩሎም ግፉዓት ከይልውጡስ፣ እዚ ኣይንነገስታትን እዩ። ነገስታት ወይኒ ክሰትዩ መሳፍንቲ ዘስክር መስተ ኣበይ ኣሎ ክብሉ ኣይግባእን። ብርቱዕ መስተስ ነቲ ናብ ጥፍኣት ዝቐረበ፣ ወይኒ ኸኣ ነቶም ነፍሶም እተመረረት ሰባት ደኣ እዩ፣ ደኣ ሃቡ። ይስተ እሞ ድኽነቱ ይረስዕ፣ መከራኡ ኸኣ ኣይዘክር። ኣብ ክንዲ ዓባስ፣ ኣብ ክንዲ እቶም ጸግዒ ዘይብሎም ኣፍካ ክፈት። ኣፍካ ክፈት፣ ብቕንዕና ፍረድ፣ ንሽጉርን ንመስኪንን ብይን ኣውጽኣሎም። ደገኛ ሰበይትስ መን ይረኽባ? ዋጋኣ ካብ ክቡር ዕንቂ ኣዝዩ ይኸብር። ልቢ ሰብኣያ ይእመና፣ እቶቱ ኸኣ ከቶ ኣየቋርጽን። ንሳ ምሉእ ዕድሜኣ ሰናይ እምበር ክፉእ ኣይትገብሮን። ጸጉርን ልሕጺ እንጣጢዕን ትደሊ፣ ተሓጒሳ ኸኣ ብኢዳ ትዓዪ። ንሳ ከም መርከብ ነጋዶ እያ፣ ካብ ርሑቕ ምግባ ተምጽእ። ገና ለይቲ ከሎ ትትንስእ እሞ ንስድራ ቤታ ምግቦም ትህቦም። ነግራዳ ኸኣ ሰስራሐን ተትሕዘን። ግራት ትምልከት እሞ ትዕድጎ፣ ብፍረ ኣእዳዋ ከኣ ኣታኽልቲ ወይኒ ትተክል። ሕቖኣ ብሓይሊ ይዕጠቕ፣ ሶሪ፣ ቀላጽማ ኸኣ ተበርትዕ። ኣቓሑ ንግዳ ጽቡቕ ዝኾነ ትርኢ፣ መብራህታ ብለይቲ ኣይጠፍእን። ኣእዳዋ መፍተል የልዕላ፣ ኣጻብዓ እውን ቁኒን ይሕዛ። ንሽጉራት ኢዳ ትዝርግሓሎም፣ ንጽጉማት ከኣ ኣእዳዋ ትሰደሎም። ኩሎም ስድራኣ ሰብ ድርብ ክዳን እዮም እሞ፣ ስለ ስድራኣ ብውርጪ ኣይትፈርህን። ንርእሳ ምንጻፋት ትገብር፣ ክዳውንታ እውን በፍታን ጅኹን እዩ። ሰብኣያ ኣብ ደገ ኣብ ማእከል ዓበይቲ ዓዲ ምስ ትቕመጥ ምርኡይ እዩ። ጽቡቕ ቀሚሽ ኣኣሊማ ትሸይጥ፣ መቐነት ነጋዳይ ትህቦ። ሓይልን ክብረትን ልብሳ እዩ። ነቲ ዝመጽእ መዓልታት ትስሕቆ። ኣፋ ብጥበብ ትኸፍት፣ ትምህርቲ ለውሃት ድማ ኣብ ልሳና እዩ። ንብረት ቤታ ትሕሉ፣ እንጌራ ትህኪት ኣይትበልዕን። ደቃ ይትንስኡ፣ ብርኽቲ ኸኣ ይብልዋ። ሰብኣያ ድማ ብዙሓት ኣንስቲ ጽቡቕ ዝገብራ ኣለዋ፣ ንስኺ ግና ንኹላተን ትበልጽየን ኢሉ ይንእዳ። ጽባቐ መልክዕ ጠባሪ እዩ፣ ውቃበ ኸኣ ከንቱ እዩ። ንእግዚኣብሔር እትፈርህ ሰበይቲ ግና ትነኣድ። ካብ ፍረ ኣእዳዋ ሃብዋ፣ ኣብ ደጌታታ እውን ተግባራ ይንኣዳ። ኣምላኽ ይመስገን። ክንጽሊ ኢና። እግዚኣብሔር ዘለዓለማዊ ኣምላኽና፣ ብወድኻ ብየሱስ ክርስቶስ ሽም በዛ ድሕሪ ቀትሪ እዚኣ ነመስግነካ ኣሎና። እግዚኣብሔር ኣቦና፣ እንሆ ብእምነት ኣብ ዙርያ መኣዲ ቃልካ ተኣኪብና ኣለና። እግዚኣብሔር ኣምላኽ እዩ። ናይ ቃልካ ደገ ንስኻ ክትከፍተልና ብኢየሱስ ክርስቶስ ሽም ንጸሊ ኣለና። ብንዛረቦ ዘበለ እግዚኣብሔር ኣምላኸይ መንፈስና ክህነጽ፣ እግዚኣብሔር ኣምላኸይ ካልኦት ሰባት ክንከውን፣ ኣእምሮና ክኽፈት፣ ብርሃን ክንረክብ ብኢየሱስ ክርስቶስ ሽም እጸሊ ኣለኹ። ነቲ ኣብ ዘመንና ዘሎ እግዚኣብሔር ኣምላኸይ ናይዛ ምድሪ እዚኣ እግዚኣብሔር ምህሮ እግዚኣብሔር ንብድሃሉ እግዚኣብሔር ኣምላኸይ ነዚ ኣብዚ ዘሎ ጸልማት ንገልሃሉ እግዚኣብሔር ኣምላኸይ ፍሉይ መንፈስ ጥበብ ኣብ ማእከልና ክተፍስስ ብሽም የሱስ ንጸሊ ኣለና። ቃልካ እግዚኣብሔር ንእግረይ መብራህቲ ንመንገደይ ከዓ ብርሃን እዩ ጽሑፍ እዩ እሞ እግዚኣብሔር ኣምላኸይ እንሆ ሎማዓንቲ ብርሃንካን ሓቅኻን ለኣኽ፣ ንሳተን ከዓ ይምርሓኒ፣ ናብ ቅዱስ ከረንካ የብጽሓኒ፣ ናብ ማሕደርካ የብጽሓኒ ከም ዝበለ ዳዊት ከምኡ ንጸሊ ኣለና። ብርሃን ሃበና ኾታ እግዚኣብሔር ኣምላኽና፣ እንወጻሉ ብርሃን ሃበና። ነቲ ዘለናዮ ጸልማት ጨዲድና እንወጻሉ ብርሃን ሃበና። ኣብ ጸልማት ዕግሽግሽ እንዳበልና ምእንቲ ኸይንነብር ብቓልካ እግዚኣብሔር ብርሃን ክኾነና ንጸሊ ኣለና። እግዚኣብሔር ወይ ንቓልካ ክገልጾ ዝኽእል ወላ ሓደ የልቦን። እግዚኣብሔር ኣምላኺ ንስኻ ኢኻ እግዚኣብሔር ጎይታ ቃልካ፣ እግዚኣብሔር ተዛራቢ ቃልካ። እግዚኣብሔር ኣምላኺ ነዚ ብርቱዕ ምስጢር ዘለዎ ብኡ ጌርካ ሰማይን ምድርን ዝፈጠርካሉ ኩሉ ዝርአን ዘይርአን ኣጽኒዕካሉ ዘለኻ ህያው ቃልካ እግዚኣብሔር ሆይ ደፊሩ እግዚኣብሔር ክገልጾ ክዛረቦ ዝኽእል ወላ ሓደ የልቦን። መንፈስካ ግና የኽእለና እዩ እሞ ሎሚ ንባርያኻ ክትነኔኒ ንስኻ ክትጥቀመለይ እግዚኣብሔር ወይ ብኣፈይ ንስኻ ክትዛረብ ብኢየሱስ ክርስቶስ ሽም እጸሊ ኣለኹ። ንስኻ ክትቆጻጸረኒ ንርእሰይ፣ ኣእምሮይ፣ ሓሳባተይ፣ ነገራተይ ኩሉ እግዚኣብሔር ኣሕሊፈ ንኣኻ ይህበካ ኣለኹ። ወኣምላኽ ስለዞም ቅዱሳን ኣሕዋተይ ከዓ ይጽሊ ኣለኹ ብኢየሱስ ክርስቶስ ሽም። እግዚኣብሔር ኣምላኽ ኣእምሮና ዘግዕዝ ዘበለ እግዚኣብሔር ኣምላኽ ነቲ ዝዝረብ ቃል ጠውዩ እግዚኣብሔር ሆይ ዘረድእ ዘበለ እግዚኣብሔር ኣምላኸይ ካብዚ እግዚኣብሔር ብኣካል እንዳሃሎና እግዚኣብሔር ሆይ ሓሳብናን ምኽርናን ዘግዕዝ ዘበለ ኩሉ ክፉእ ብጎይታ ብኢየሱስ ክርስቶስ ሽም ንኣስሮ ኣለና። መንፈስካ ኣብ ማእከልና ይግዛእ። እግዚኣብሔር ሆይ ኣብ ልብና እግዚኣብሔር ንቓልካ ክኣቱ ንጸሊ ኣለና። እዚ ቃል እዚ እግዚኣብሔር ምስቶም ሰማዕቱ ብእምነት ክሓብር እጸሊ ኣለኹ። እግዚኣብሔር ሆይ ክጠቕመና ብኡ ክንልወጥ ክንሳገር ብጎይታ ብኢየሱስ ክርስቶስ ሽም እጸሊ ኣለኹ። ስለ ማእከልና ስለ ዘለኻ ተመስገን። ክብሪ ኩሉ ብነገልግሎ ኣገልግሎት ኩሉ ንስኻ በይንኻ ውሰዶ። ኣሜን ኣሜን። ጎይታ ይባርክኩም። ኮፍ ክንብል ኢና። እግዚኣብሔር ይመስገን። ሃሌሉያ። እሺ፣ ኢየሱስ ክርስቶስ ጎይታ እዩ። ከምዚ ዝረኣኹሞ ካብ ምሳሌ 31 ኢና ሎማዓንቲ ክንዛረብ። ኣምላኽ ይመስገን። ስለዚ እቶም ኣወዳት ኣይምልከተኩምን ስለ ዝኾነ ካብ ሕጂ ጀሚርኩም ትስኢልኩም እንተወጻኹም ጽቡቕ እዩ። ኣምላኽ ይመስገን። ሓሴ ኣይጆኹም ኣይኮነን። ኣምላኽ ዝተመስገነ ይኹን። ከምኡ ከይትብሉ ኢለ እየ ማለት እዩ። እንታይ ኢና፣ እንታይ ገበርናዮ ብዛዕባ ምሳሌ 31 ዝምህረና ደሎ ኢልኩም ኣብዚኣ ከይትኹርዩ ምእንቲ። ብስሩ እቲ ጽሑፍ እንድሕር ደኣ ርኢናዮ፣ እንተ ደኣ ኣስተብሂልናሉ እቲ ጽሑፍ ካብ መጀመርያ ካብ ፍቕዲ 1 ጀሚረ ዘንበብ ኩሉ ምኽንያት እንታይ እዩ? ክጅምር ከሎስ እንታይ ዝብል መሲልኩም? ቃላት ንጉስ ልሙኤል ኣዲኡ ዝመሃረቶ ንግራት እዩ ዝብል ማለት እዩ። ስለዚ እቲ ዘረባ ብዛዕባ መን እዩ? ኣዲኡ ንንጉስ ልሙኤል ዝበለቶ ምህሮ እዩ ኣብኡ ጽሒፉ ዘሎ ማለት እዩ። ስለዚ እዚ ብስሩ ንደቂ ኣንስትዮ ከማን ኣይኮነን ማለት እዩ፣ ብቐንዱ ማለት እዩ። እዚ ጽን ኢሉ ኮፍ ኢሉ ክሰምዕ ዝግብኦ ሲ ሰብኣይ እዩ ማለት እዩ። እቲ ጽሑፍ ከምኡ ስለ ዝብል እዩ ማለት እዩ። ብዛዕባ እታ ኣዲኡ ንዕኡ ዝመሃረቶ ምህሮ ስለ ዝኾነ ኣምላኽ ይመስገን። እዚ ልሙኤል ዝበሃል ሰብኣይ መን ምዃኑ ብዙሕ መጽሓፍ ቅዱስ ኣግሂዱ ዝነገረና ሓቂ የብልናን። ኣብኡ ዝተጻሕፈ ነገር የብልናን። ብዛዕባ ልሙኤል ኣብ ካልእ ሪፈረንስ ናይ መጽሓፍ ቅዱስ እዚ ንክስቶ እዩ ዘመልክት ዝብል ጽሑፍ ኣይንረክብን ኢና ማለት እዩ። እንተኾነ ግን ካብቲ እቲ ታሪኽ ተጻሒፉሉ ዘሎ ሓሳባትን ሓቅታትን ብምብጋስ፣ ምናልባት ኩሎም ናይ መጽሓፍ ቅዱስ መማህራን ድማ እንታይ እዮም ዝብሉ? እዚ ልሙኤል እዚ ሲ፣ መን ክኸውን ይኽእል እዩ ይብሉ? ንጉስ ሰሎሙን ክኸውን ይኽእል እዩ ዝብል ምህሮ ኣለና ማለት እዩ። ሶሪ። ንጉስ ሰሎሙን ክኸውን ይኽእል እዩ ይብሉ መብዛሕትኦም። እታ ኣዲኡ ድማ፣ እታ ባትሴባ ኣዲኡ ክትከውን ተኽእሎ ኣለዎ ይብሉ። ምኽንያቱ ባትሴባ ካብ ተመኩሮኣ ብምብጋስ ዝመሃረቶ ምህሮ እዩ ክኸውን ዝኽእል ይብሉ ማለት እዩ። ካብቲ ሓደ ሰለስተ ዓበይቲ ነገራት እያ ኣብ ምዕራፍ 31 ተዛሪባቶ። ምዕራፍ 31 ብዛዕባ ሰለስተ ዓበይቲ ነገራት ከም መእተዊ ተዛሪቡ፣ ድሓር ግን ብዛዕባ ሓደ ኣዝዩ ክቡር ዝኾነ ሓሳብ ግን ጸቒጡ ይዛረብ ማለት እዩ። ካብ ፍቕዲ 10 ንንዮ ክሳብ ፍቕዲ 10 ኣብ ዘሎ ሓሳባት ግና ሰለስተ ዓበይቲ ነገራት እያ ትዛረብ። ቀዳማይ ሓይልኻ ንመን ኣይትሃብ? ነንስቲ ኣይትሃብ ትብሎ እሞ ኣብቲ ካልኣይ ከዓ እዚ ንብዙሓት የጋግዮም እዩ፣ ፍርዲ ከቕንኑ ከዓ ይገብሮም እዩ እሞ ሓይልኻ ሲ ንዘስክር መስተ እንታይ ኣይትግበሮ ወይ ድማ ልብኻ ናብኡ ገጽካ ኣይተድህብ ኢላ ከዓ ናይ ዘስክር መስተ ጉዳይ ተልዕለሉ ማለት እዩ። እቲ ናይ መወዳእታ ሳልሳይ ሓሳባ ድማ እንታይ እዩ? ኣብ ክንዲ እቶም ጸግዒ ዘይብሎም ድማ እንታይ ግበር እያ ትብሎ? ኣፍካ ክፈት፣ ስለ ፍትሒ ካልኦት ተዛረብ። ንጉስ እንተ ደኣ ኮይንካ ናይ ንጉስ መግለጺ ወይ ድማ ናይ ኣገልግሎቱ ባህርያት ሲ በዘን ዓበይቲ ሰለስተ ነገራት ይጥቀስ እዩ እሞ ሓይልኻ ነንስቲ ትሃብ፣ ብዘስክር መስተ ልብኻ ኣይተዝብል ናብኡ ከይትጋገ፣ በቲ ሓደ ሸነኹ ድማ ኣብ ክንዲ ካልኦት ጸግዒ ዘይብሎም ድማ ተዛረብ ኢላ ምስ መሃረቶ፣ እቲ ኣተኩሮኣ ግን ኣብ ምዕራፍ 31 ካብ ፍቕዲ 10 ጀሚራ ብዛዕባ ምንታይ እያ ትዛረቦ? ብዛዕባ እታ ደገኛ ዝኾነት ሰበይቲ እያ ትዛረቦ ማለት እዩ። ምክንያቱ እታ ደገኛ ሰበይቲ ሲ ኢላ እያ ትጅምር ማለት እዩ። እዚኣ መኻሪቱ ባትሴባ እያ ትኸውን ኢልና ንኩሉ ናይ ስነ መለኮት ሞጎት ንድሕሪት ገዲፍና ባትሴባ እያ ኢልና እንተ ደኣ ሓሲብና፣ ባትሴባ ንወዳ ሰለሙን ኣብ ኣካይድኡን ኣብ ናብርኡን ኣብ ኩሉ መንገዱን ኣንስቲ ዘጋገዮ ምግጋይ እንታይ ክኸውን ከም ዝኽእል ርሑቕ ሪኣ ዝተዛረበቶ ክኸውን ይኽእል እዩ ማለት እዩ። እቲ ኣንፈት ናይ ትምህሮ ከምኡ ከም ዝኸውን ከም ዝኽእል ዝበዝሑ ይሰማምዑ ማለት እዩ። ዋላ ከምኡ እንተዘይኮነ ግን ካብ ጀነራል ካብቲ ብዝሒ ናይ ነገስታት ኣካይዳን ናብራን ብምብጋስ እዚኦም ነገስታት ሲ እቲ ቀንዲ ከበላሽዎም ህይወቶም ነገሮም ኩሉ ነገሮም ክበላሽዎ ዝኽእል ካብ ኣንስቲ ኣብ ዘሎ ጽልዋ፣ ካብ ኣንስቲ ካብ ዘሎ ሕማቕ ዝኾነ ኢንፍሉወንስ ከም ዝኾነ ንምምሃርን ካብኡ ንምቁጣብን ኢላ እያ ከምኡ ኢላ እትምህሮ ማለት እዩ። That's why ሽዑ ምዕራፍ 31 ካብ ፍቕዲ 10 ጀሚሩ ክሳብ 22 ዘሎ ሓሳብ ብምሉኡ ኣብ ደቂ እስራኤል ኣዝዩ ክቡር ምዕራፍ እዩ ማለት እዩ። እዚ ከምዚ ንሕና ኣቦታትና ዳዊት ዝደግሞ ከምኡ ኣብ ቤቶም ኩሉ ግዜ እንዳደገሙ ዝመሃርዎ ምህሮ እዩ ማለት እዩ። ብፍላይ እተን ደቂ ኣንስትዮ ካብ ንኣሽቱአን ከለዋ ክዓብያ ከለዋ ብደንቢ እየን ነዚ ዝመሃሮ። ዋላ ክትፅሓፍ ከሎ ይብሉ ናይ መፅሓፍ ቅዱስ መምሃራን፣ ኣነ እኳ እብራይስጢ ኣይፈልጥን እየ፣ ግን እቲ ናይ እብራይስጢ ኣቀማምጣ እተን ኣብኡ ዘለዋ ፍቕዲ ካብ ፍቕዲ 10 ጀሚርካ ክሳዕ ፍቕዲ 31 ዘለዋ ጥቕስታት 22 ጥቕስታት እየን ብቁፅሪ ማለት እዩ። እዘን 22 ፍቕድታት ኩለን እታ መጀመርያ ቃል ናይ ነፍሲ ወከፍ ፍቕዲ መጀመርያ ቃል ናይ ሓንቲ ካብተን ፊደላት እያ ማለት እዩ። ወይ ድማ ሀ፣ ለ፣ ሐ፣ መ ከም ንብሎ ማለት እዩ። ወይ ድማ A፣ B፣ C፣ D ከም ንብሎ ማለት እዩ። ስለዚ 22 ፊደላት እየን ዘለዎም፣ በተን ፊደላት ድማ እየን ዝጅምራ እተን ጥቕስታት ማለት እዩ። ስለዚ ንኣእምሮኦም ንምዝካር ምእንቲ ክጥዕሞም፣ ኩሉ ግዜ ብዛዕባኡ ምእንቲ ክዛረቡ፣ እዚ ከዓ ንቤት ምህናፅ ኣዝዩ ኣገዳሲ ስለ ዝኾነ ፅቡቅ ገይሮም ዝዛረብሉ ኣርእስቲ እዩ ማለት እዩ። ኣለና ዶ ብሓደ? ግርም። ስለዚ እዚ ምህሮ እዚ ኣብ ቤቶም ኩሉ ግዜ ዝመሃርዎ ምህሮ እዩ ማለት እዩ። ስለዚ እዚ ሰብኣይ ንዝደሊ ዘሎ ልሙኤል፣ ሰበይቲ ንዝደሊ ዘሎ ልሙኤል ጥራይ ዘይኮነስ፣ ወይ ድማ ኣብ ቤታ ንዘላ ኦሬዲ ከምዚ ሎማዓንቲ ከዓ ንመሃረሉ ኦሬዲ ሓዳራ ንዝመስረተት ሰበይቲ ጥራይ ዘይኮነስ፣ ከምኡ ከዓ ነተን ንኣሽቱ ኣንስቶም ክዓብያ፣ ደቆም ክዓብያ ከለዋ ንዓኣን መንገደን እንታይ ክመስል ከም ዘለዎ ዝምህራሉ መንገዲ ጎይታ እዩ ማለት እዩ። ኣምላኽ ዝተመስገነ ይኹን። በዚ ምህሮ እዚ እየን ዝዓብያ ማለት እዩ። ንምንታይ መሲልኩም ከምኡ ኢሎም መፅሓፍ ቅዱስ ብዛዕባ እዚ ኣዝዩ ዘገድሶ ማለት እዩ? ምክንያቱ ብዙሕ ግዜ ናይ ደቂ ኣንስትዮ ስፍራ ኣብ ስፍራ መሪሕነት ኣይትረኽበን ኢኻ። ሓቀይ ዶ? ደቂ ኣንስትዮ ኣብ ስፍራ መሪሕነት ኣይትረኽበን ኢኻ፣ ወይ ሴድያ ሒዘን ኣይትረኽበን ኢኻ። እንተኾነ ግና ነቲ ሴድያ ግና ከንቀሳቕስኦ ግን ትርእየን ኢኻ። ሓቀይ? ነቲ ሴድያ ክዝውርኦ ግን ይኽእላ እየን ማለት ናይ ከምኡ ሓይሊ ኣለዎን ማለት። እዚ ብዙሓት ናይ መሪሕነት ተዛረብቲ ክዛረቡ ከለዉ ሊደርሺፕ ኢዝ እንታይ ይብሉ መሲልኩም? ኢንፍሉወንስ ይብሉ ማለት። ኢንፍሉወንስ እዩ፣ ጽልዋ እዩ ማለት። ስለዚ ሰበይቲ ስፍራ ንግስነት ከይረኸበት ከላሲ ንንግስነት ንየማን ንጸጋም ንላዕሊ ንታሕቲ ክብ ለጠቕ ከተብሎ ብርቱዕ ስልጣን ስለ ዘለዋ፣ እዛ ኣደ ልሙኤል ንልሙኤል እንታይ እያ ትብሎ ደላ? ካብ ኣንስቲ እንታይ ግበር? ተጠንቀቕ። ካበየኖት ዓይነት ኣንስቲ? ካብቶም ንነገስታት እንታይ ዝገብራ ኣንስቲ? ዘብርሳ ኣንስቲ እንታይ ግበር? ተጠንቀቕ ኢላ እያ ትምዕዶ ደላ ማለት። እንታይ ደኣ እሞ ክገብር ዘለኒ ኢሉ ምእንቲ ክሓትት ከሎ መልሲ ክረክብ ድማ እታ ደገኛ ሰበይቲ ሲ እንታይ ከም ትመስል እያ ካብ ፍቕዲ 10 ጀሚራ ነጊራቶ ዘላ ማለት እዩ። እሞ እስከ መፅሓፍ ቅዱስ ናይ ብሓቂ ዶ ከምዚ ንብሎ ዘለና እዩ? ደቂ ኣንስትዮ ሲ ኣንስትስ ናይ ብሓቂ ፅልወአን ክሳዕ ክንዲ ዝዓቢ ድዩ እንተ ደኣ ኢልና መፅሓፍ ቅዱስና መቸም እንተ ደኣ ከይድና መርሚርናዮ ሰለስተ ኣብነታት ቅልጥፍ ኢልና ክንርኢ ንኽእል ኢና። ናይ ኣሉታ ፅልዋ ናይ ደቂ ኣንስትዮ መግለፂ ሓንቲ ካባታተን ቀዳመይቲ መን እያ እስከ? ኢዛቤል ዳሕራይ ክንመፃ ኢና። እዚኣ ንሳ ቀዳመይቲ ትመፅእ። ሄዋን፣ ሄዋን ያ እታ ሽግር ማለት እዩ። The problem was ሄዋን። ምኽንያቱ ሲ ሄዋን ካብ መጀመርታ ማለት እዩ ኣብ ምዕራፍ 3 ፍቕዲ 6 ከምዚ ይብል፣ እታ ሰበይቲ ድማ እታ ኦም ምብላዓ ጥዕምቲ፣ ነዒንቲ ኸዓ ጽብቕቲ፣ ጥበብ ብምሃባ እውን እተብህግ ምዃና ሪኣ፣ ካብ ፍሪኣ ወሲዳ እንታይ ገበረት? በልዐት። ኣብ ኣርያ ትውዳእ ሽዑ ምስኣ ኸዓ ንሰብኣያ ሃበቶ፣ ንሱ እውን በልዐ ይብለና ማለት። እቲ ጉዳይ ናብቲ ሰብኣይ ንምእታው እዩ ዝነበረ ናይ ሰይጣን ማለት እዩ። But he came through that crack ማለት እዩ። ንሳ ግን ንሰብኣያ ብዘይ ወላ ሓደ ዘረባ ከም ዝበልዕ ጌራቶ ማለት። ምስ ሰይጣን ኣይተዛረበ፣ ዲስካስ ኣይገበረ፣ ኣምላኽ ከምዚ ኢሉና እዩ፣ ከምቲ ኢሉና ኣይበለ፣ ተዋሂቡ በሊዑ። ነዛ ኩላ ንሪኣ ዘለና መከራ ምኽንያት ኮይኑ ማለት እዩ። ወይ ሰብኣይ፣ ወይ ሰብኣይ ኢና። ኣብዚ ናይ ሓዳር ክንምህር ከለናስ እንታይ ሽሙ ኢልና ኣለና? ሓቂ ዶ? ስር ኩሉ ሽግር ናይ ሓዳራት፣ ስር ኩሉ ሽግር ናይ ሓዳራት ሄዋን ስለ ዝተሓቢላ ዝወደቐት እዩ። ሓቂ ወይ ሓሶት? ተናንስቲ ሓሶት ገዲደን ኣወዳት። ናይዚ ኩሉ ሽግር ሲ ሄዋን እያ ብሓፂሩ። ሄዋን እንተዘይትበልዕ እኮ ሃገር ሰላም ምኾነ ነይሩ። ሓቂ ሓሶት? ክልቲኡ ልሎ፣ ክልቲኡ። ኣነ እንታይ እየ ድብል መሲልኩም? ሕጂ ሎም መዓንቲ ደኣ ብዛዕባ ኣንስቲ ክንመሃር ኮይንና እምበሪ፣ እዚ ኣነ ደስ እዩ ዝብለኒ ብዛዕባ እዚ ምዝራብ ማለት እዩ። ኣብዚኣ መሓደርኩ ነይረ ማለት እዩ። እቲ ሽግር ስቕታ ሰብኣይ እዩ። ኣብዚ ሓደ መዓልቲ ከምኡ ኢልና ምሂርና ነይርና፣ ሓቂ ዶ? ስቕታ ሰብኣይ፣ ድንዛዜ እቲ ሰብኣይ ኣብኡ ኮፍ ኢሉ ከሎ፣ ብፍላይ እቲ ጥቕሲ ሲ ምስኣ ኸዓ ነቲ ሰብኣይ ሃበቶ እዩ ዝብል። እንታይ ኢኻ ትገብር ነይርካ ኣብኡ? እዚ ኩሉ ዘረባ ክዝረብ ከሎ ሲ I have absolutely no idea ማለት እዩ። ግደፊ ኣይብልን እዩ ማለት እዩ። እሱ ኣቐዲሙ ኣሊዋ ነይሩ እንተዝኸውን ሓላፍነቱም ስልጣኑ ንሱ እዩ ነይሩ ማለት እዩ። ምሕላው ሰበይቱ ናይ መን ግደ እዩ? ናይ ሰብኣይ ግደ እዩ። ግና እታ ሰበይቲ ኸዓ ሰሚዓ ስለ ዝኾነት ስርዓት ክትገብር ከዓ ነይርዋ እዩ ማለት እዩ። ኣምላኽ መስገን። ስለዚ ሎሚ ብዛዕባ ኣሓት ስለ ንዛረብ ሲ ናብኡ ክንምለስ ማለት እዩ። ወሲዳ ወዲኣ ግና እንታይ እያ ገይራቶ እዩ ድብለና ዘሎ እቲ ጽሑፍ? ንሰብኣያ ምስኣ እንታይ ገበረቶ? ሃበቶ። ጽልዋ ሰበይቲ ማለት has created all this destruction። እዚ ሕጂ ንሪኦ ዘለና። ካልኣይቲ ኣብ መጽሓፍ ቅዱስና ንሪኣ ኣብነትና ሰጲራ እያ፣ ሓቂ ዶ? ሰጲራ ማይልድ ዝኾነ ኢንፍሉወንስ እዩ፣ ብርቱዕ ኢንፍሉወንስ ኣይንርኢ ኢና። ግን መጽሓፍ ቅዱስ ግብረ ሃዋርያት ምዕራፍ 5 ካብ ፍቕዲ 1 እንተ ደኣ ኣንቢብናዮ እንታይ ይብለና? ሃናንያ ዝስሙ ሰብኣይ፣ መጽሓፍ ቅዱስ ሽዑ ምእንቲ ከይንጋገ፣ ምስ ሰጲራ ሰበይቱ እብለና ማለት እዩ። ምድሩ እንታይ ገበረ? ሸጠ። ሃናንያ ምድሩ ሸጠ ኣይኮነን ድብል ማለት እዩ። ምክንያቱ ካልኦት ኮ ሰብኡት ኮ ምድሮም ሸይጦም እኳ እዮም። ኣረቄ ዶ? ኣብ መጽሓፍ ቅዱስና ሸይጦም እዮም። ኣብኡ ተጻሒፎም ኣብ እግሪ ሃዋርያት ከዓ ኣንበሮ። ምርዑ ግን ኣይነበረን ኣይብለናን እዩ። ሓቂ ዶ? ሰበይቲ ነይራ፣ ተውሉድ ነይርዎ ክኸውን ይኽእል እዩ ማለት። ኣብዚ ግን ምስ ሰጲራ ሰበይቱ ዝተባህለሉ ምኽንያት ሰጲራ ኣብታ ጉዳይ ቀዳማይ መሪሕ ተራ ትጻወት ስለ ዝነበረት እዩ ማለት። ምስ ሰጲራ ሰበይቱ ምድሩ ሸጠ። ከምቲ ዋጋ ከዓ ምስ ሰበይቱ ተማኺሩ፣ መቒሉ እንታይ ገበረ? ኣትረፈ። ነቲ ሓደ ምቃል ድማ፣ ኣብ ጥቓ እግሪ ሃዋርያት ኣነበሩ። ካብቲ ዋጋ ከዓ፣ ምስ ሰበይቱ፣ መኺሩ ትብል ኣላ። እሞ እዘን ፍርቀን ስነቐምጠን ዶ? ዋ፣ እንታይ ደኣ ደሊኻ? ፍርቀን ነቐምጦ እምበር። ነይራ ዋላ ክትከውን ትኽእል እያ ማለት እዩ። ሓቀይ ዶ? እሳ ጥራይ was enough to influence him ማለት እዩ። ሓቀይ ዶ? ንጸጋም ንኽኸይድ ንሞቶም ምኽንያት ድማ ኮይኑ ማለት እዩ። ኣምላኽ ምስኪን። እታ ዕልልቲ ሰበይቲ ኤዛቤል እያ። ሓቀይ ዶ? ኤዛቤል እያ። ቀዳማይ ነገስት 21:25 ብዛዕባ ኣካብ ክዛረብ ከሎስ ሰበይቱ ኤዛቤል እንታይ ትገብሮ ነበረት? ትድርኾ ነበረት እሞ ኣብ ቅድሚ እግዚኣብሔር ክፉእ ንምግባርሲ ከም ኣካብ ገይሩ እተሸጠ ኣይነበረን ይብለና ማለት። ናይዚኣ መመሰሊ ኩሉ ኮይና ማለት እዩ። ሓቀይ ዶ? ክሳዕ መጨረሻ ኣብ ሓድሽ ኪዳን ክትደጋገም መግለጺ ናይ ኩሉ ዕልወት ናይ ኩለን ደቂ ኣንስትዮ እቲ ኤፒክ ክላይማክስ መግለጺ ኤዛቤል እያ ማለት። ሓቀይ ዶ? እሳ እያ። ትድርኾ ነበረት ስለ ዝብለና ማለት እዩ። ኢንስፓየር ትገብሮ ነይራ ሕማቕ ንኽገብር። She was a preacher። ገዛ ክመጽእ ከሎ ተስንቆ ማለት እዩ። ፈሪሑ ተመጺኡ ምስ ኤልያስ ተራኺቡ ሲ ኣጆኻታ ትብሎ ማለት እዩ። My goodness, ንኢቭል she was that influential ማለት እዩ። Then on the contrary ማለት እዩ፣ በቲ ሓደ ሸነኽ ሰበይቲ ኣብ ቤታ ይኹን ኣብ ኩሉ ነገር ንህይወት ናይ ብሓቂ ኣወንታዊ ጽልዋ ንምግባር ከማንሲ ክንድኡ ስልጣን ወይ ፓወር ተዋሂብዋ ኣሎ ማለት እዩ። ሓቀይ ዶ? ሓቀይ እንዴ? መጽሓፍ ቅዱስ ከምኡ እዩ ዝምህረና። እወታዊ ጽልዋ ናይ ኣንስቲ ኣብ መጽሓፍ ቅዱስና ኣዝዩ መሊኡ እዩ። ብዛዕባ ኣሉታዊ ጽልዋ ኣይኮንናን ሎማዓንቲ ክንዛረብ፣ ብዛዕባ እቲ ኣወንታዊ ዝኾነ እወታዊ ዝኾነ ጽልዋ ምእንቲ ክንገብር ከምዚ ዓይነት ናይ ለውጢ ኣብቲ ንሕና እንነብሮ ዘለና ቤት ይኹን ካብ ቤትና ወጻኢ ምእንቲ ክንገብር ሲ እታ ደገኛ ሰበይቲ መን እያ እዩ ናይ ሎማዓንቲ ኣርእስትና ማለት። ኣምላኽ ይመስገን። እታ ደገኛ ሰበይቲ መን እያ? ናይ ኣወንታዊ ጽልዋ ናይ ደቂ ኣንስትዮ ሓንቲ ኤግዛምፕል ጥራይ ጥቕስ ኣቢለ ክሓልፍ። ኣብ መጽሓፍ ቅዱስና ኣብ ቀዳማይ ሳሙኤል ምዕራፍ 25 እንረኸባ ሓንቲ ብርኽቲ ሰበይቲ ኣላ። ሓቀይ ዶ? እሳ ኸዓ ኣቢጋይል እያ ትበሃል። ኣቢጋይል ኣዝያ ብርኽቲ ሰበይቲ እያ። ሰበይቲ ናቦጥ ኢዝራኤላዊ እያ። ናቦጥ ብዝገበሮ ጌጋ፣ ናባጥ፣ ናባል፣ ሶሪ፣ ናባል፣ ሰበይቲ ናባል ዝገበረቶ ጌጋ፣ ናባል ብዝገበሮ ጌጋ፣ ብዝዓመጾ ዓመጽ፣ ኣብ ቅድሚ ዳዊት ብዝተዛረቦ ናይ ድፍረት ዘረባን ናይ ዕሽነት ዘረባን ሰሚዓ ተቐላጢፋ ሶሉሽን ዝገበረት ሰበይቲ እያ ነይራ። እታ ኣዝያ ደስ ትብል ጥቕሲ ኣብ ፍቕዲ 23 እያ ዘላ። ኣቢጋይል ድማ ንዳዊት ምስ ረኣየቶ፣ እዚ እቲ ታሪኽ ስለ ትፈልጥዎ እዩ፣ ሓቀይ ዶ? እቲ ታሪኽ ኩሉ ኣየድክመኩም እየ። ኣቢጋይል ድማ ንዳዊት ምስ ረኣየቶ ቀልጢፋ ካብ ኣድጊ ወረደት፣ ኣብ ቅድሚ ዳዊት ብገጻ ተደፊኣ ናብ ምድሪ ፍግም በለት፣ ኣብ እግሩ ወዲቓ ኸዓ በለቶ፣ ኣታ ጎይታይ፣ እዚ ኣበሳ እዚ ኣባይ ይኹን፣ በጃኻ ገረድካ ኣብ እዝንኻ ትዛረብ፣ ዘረባ ገረድካ እውን ስማዕ በለቶ ይብለና። ሰሚዑ ዳዊት፣ እቲ እግዚኣብሔር ሎሚ ደም ንኸየፍስስ ብኣዕኺ እንታይ ዝገበረለይ ዝለኣኸለይ ኣምላኽ እንታይ ይኹን ይባረኽ ኢሉ ማለት እዩ። ንስኺ እውን ካብዚ ዓመፃ እዚ፣ ካብዚ ጌጋ እዚ ንኸተድሕንኒ ምምጻእኺ እግዚኣብሔር ይባረኽኪ፣ ብርኽቲ ኢኺ ክብላ ከሎ ኢና እንርኢ ማለት እዩ። ኣምላኽ ይመስገን። ስለዚ ኣዎንታዊ ጽልዋ ዝገበራ ደቂ ኣንስትዮ ኣብ መጽሓፍ ቅዱስና መወዳእታ የብለንን። ኣምላኽ ይመስገን። ብዙሓት እየን፣ ኣዝየን ብዙሓት እየን። እዛ ሰበይቲ እዛ ንልሙኤል ኣዲኡ ድማ እንታይ እያ ትብል ዘላ መሲልኩም? ደገኛ ሰበይቲ ሲ መን ይረኽባ ኢላ ብምንታይ ኣቐሚጣታ መሲልኩም? ብናይ ምግራም ሕቶ እያ ኣቐሚጣታ ማለት እዩ። ብናይ ምግራም ሕቶ እያ ኣቐሚጣታ። ከመይ ኣባ እዛ ደገኛ ሰበይቲ መን እዩ ኸባ ዝረኽባ? ሽዑ ክትዛረብ ከላስ ዋጋኣ ሲ ካብ ክቡር ዕንቂ እንታይ ይገብር ኢላ? ኣዝዩ ይኸብር እዩ ኸዓ ኢላ ማለት እዩ። ስለዚ ክልተ ቃላት ኣለዋ ኣብዚ ንርእየን ማለት እዩ። እዛ ሰበይቲ ቀዳመይቲ እንታይ እያ ትበሃል? ሽማ ደገኛ እያ። እቲ ካልኣይ ከዓ እንታይ እዩ? ዋጋኣ ካብ ኣዝዩ ክቡር ዕንቂ እንታይ ይገብር እዩ? ኣዝዩ ይኸብር እዩ ማለት እዩ። ካብ ክቡር ወርቂ ኣዝዩ ዝኸብር ሰበይቲ፣ ደገኛ ሰበይቲ ሲ ኣበይ ኮን እያ ደላ? መን ኮን እያ እዛ ሰበይቲ እዚኣ? እቲ ደገኛ ዝብል ቃል ኤክሰለንት ዋይፍ ማለት ወይ ድማ ኤክሰለንት ውመን ማለት እዩ። ብልጽቲ ሰበይቲ ማለት እዩ። ብኹሉ ብልጽቲ። እቲ ዋጋኣ ኣዝዩ ክቡር ዕንቂ፣ ካብ ኣዝዩ ብሉጽ ዕንቂ፣ ክቡር ዕንቂ ድማ ይኸብር ማለት ድማ ሬር እዩ ማለት እዩ። ምሾ ሬር እዩ። ምሾ ኩሉ ግዜ ክቡር ዝኸውን መዓስ እንታይ ምስ ኮነ እዩ? እንድሕር ብዙሕ ዘይርከብ ኮይኑ እዩ። ሓቀይ ዶ? ሬር እንተኮይኑ፣ ብዙሕ ዘይርከብ፣ ብቐሊሉ ዘይትረኽቦ፣ ብዙሕ ጻዕሪ ዘድልዮ እንተ ደኣ ኮይኑ እንታይ ይኸውን? ይኸብር። ሓቀይ ዶ? ሑጻ እንተ ደኣ ኮይኑ ሕሱር እዩ። ሓቀይ ዶ? ደቀ ምሓረ ኸይድካ በቃ ታሽም ጥራሕ ምግባር እዩ ኣብዛ ዓድና ማለት። ሓቀይ ዶ? እነትረምል ኣቢካ ትመጽእ ትኸይድ ኢኻ። ኣብያ ኣለኻ ኸማ እንዳርጋ ድብለካ የለን ማለት። ናይ ማኪና ጥራሕ ኢኻ ትኸፍል ነርካ ቀደም ኣብ ኣስመራ። ሓቀይ ዶ ሚኪ ሓወይ? ናይ ማኪና ጥራሕ ኢኻ ትኸፍል፣ ማኪ ሰርሕ ስለ ዝነበረ ገዛ ኣብቲ ላዕሊ ኣሎ ማለት እዩ። ሓደ ግዜ እቲ ናይ ሑጻ ስትሬንግስ ቀሊል እኳ ኣይኮነን። ሓቀይ ዶ? እቲ ስትሬንግዙ ስትሮንግ እኳ እዩ፣ ግን ሬር ኣይኮነን ማለት እዩ። ሬር ብቐሊሉ ዘይርከብ እንተ ደኣ ኮይኑ ዝያዳ ክቡር ይኸውን ማለት እዩ። እምበር እዛ ሰበይቲ እዚኣ ሲ ብቐሊሉ ዘይትርከብ ሰበይቲ እያ ማለት እዩ። እሞ እዚ ልሙኤል ሲ እንታይ ወረዶ፣ እንታይ እያ ትብሎ ደላ ደኣ እዛ ሰበይቲ ክንብል ሲ ንኽእል ኢና። ሓቀይ እንታይ እያ እሞ ደኣ ትብሎ ደላ? ብቐሊሉ ዘይትርከብ፣ ኣዝዩ ዋጋ ክብርቲ፣ እሞ ካብቲ ዝኸበረ ክቡር ከዓኒ ኣዝዩ ክቡር ዝኾነ ዋጋ ዘለዋ ሰበይቲ ሲ ካበይ እዩ ከምፃ? ብኸመይ እዩ ናቱ ክገብራ እዩ እቲ ሕቶ ሎማዓንቲ ማለት እዩ። ኣምላኽ መስገን። ስለዚ መጀመርያ እዚ ክብረት ናይዛ ሰበይቲ እዚኣ፣ ናይዛ እዛ ሰበይቲ ትገልጾ ዘላ፣ እዛ ንኣደ ልሙኤል ትገልጻ ዘላ ሰበይቲ ክብረት ናታ ብኸመይ ይባ ዝዕቀን? ኣይና ይባ ክብረት ናይ ሰበይቲ እንታይ እዩ? ኣይቲ ኣባ እታ ደገኛ ሰበይቲ ሲ ክብርቲ ዝገብራ ነገራት ሲ እንታይ እዩ እንተ ደኣ ኢልና፣ ሰለስተ ነገራት ሎማዓንቲ ክዛረብ ኣምላኽ መስገን። ሰበይቲ ክብርቲ ዝገብራ እንታይ እዩ? ምክንያቱ ሎሚ ኣብ ምንታይ ዓይነት ዓለም ንነብር ኣለና መሲልኩም? ኣብዚ ጸጋማዊ ዕብለላ ዘለዎ ዓለም ኣብ ንነብረሉ ዘለና ግዜ ናይታ ክብርቲ ሰበይቲ መግለጺ ሪዲፋይንድ ኮይኑ እዩ። ሓቀይ ዶ? እንደገና ከም ብሓድሽ ተገሊጹ እዩ። ሓቀይ? ክብርቲ ሰበይቲ ሲ ሎሚ እንታይ እያ ትበሃል መሲልኩም? ኣብ ሓደ ኮርፖሬት ኢንዳስትሪ እትሰርሕ፣ ሓቀይ? ክትከይድ ከላ ኳዕ ኳዕ እንዳበለት ጽቡቕቲ ሱት ጌራ ከመይ ዝኣመሰለ ዲዛይነር ቦርሳ ጌራ ካብ ሓመይ ዝኣመሰለት ማኪና ክትወፅእ ኣብዚ ሾርትስ ርኢኹም ኣለኹም። ሓቀይ ዶ? That's what ክብርቲ ሰበይቲ ማለት እዩ። And that 10 ግዜ ተመሊሱ፣ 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 ተመሊሱ ምስ መፀ፣ it brainwashes you። ሓቀይ? At the end of the day, that's the goal. At the end of the day ማለት እዩ። ርኢኹመን ኣለኹም ምሽ? ካብ ገለ ሆቴል ክወፃ ከለዋ ንሰንን እታ ቅጥነንን እቲ ጫመአንን እተን ዝዝውርአን ማካይንን እቲ ኩሉ ኣብኡ ዘሎ ነገርን እቲ ቶፕ ለቨል ዴፊኒሽን ናይታ ኤክሰለንት መን እዩ ነዚኣ ክረኽባ ዝኽእል እትበሃል ሰበይቲ ብኡ እንደገና ሪዲፋይንድ ኣብ ዝኾነሉ ዘሎ ዘመን ጽቡቕ ጌርና ንነብር ዘለና ዘመን እዩ ማለት እዩ። እሱ ድዩ እቲ ትኽክለኛ ዴፊኒሽን ናይቲኣ ደገኛ ሰበይቲ? ንሱ ድዩ እቲ መግለጺኣ ወይስ ካልእ እዩ መግለጺኣ? ንሰበይቲ ክብርቲ ዘብላ እንታይ እዩ ኢና ሎማዓንቲ ካብዚ ክፍሊ እዚ ክንርኢ ማለት እዩ። ምክንያቱ እዚ ልሙኤል ሰሎሙን እንተ ደኣ ኮይኑ፣ እቲ ወዳ ሰሎሙን እንተ ደኣ ኮይኑ ነዛ ሰበይቲ እዚኣ ክረክብ I think ብዙሕ ጽዒሩ ይመስለኒ። ሓቀይ ዶ? I think he worked hard, so hard. 700 በፂሑ። ሓቀይ ዶ? To find that one woman 700 ኣንስቲ በፂሑ ማለት። He was not happy. እምበር ናብ ሸውዓተ ዘብፅሕ እኮ የብሉን። ሓቀይ ዶ? ናብ 700 ዘብፅሖ ምኽንያት he was not happy። ሓቀይ ዶ? He was not finding what he was looking for. እቲ ዝደልዮ እረኽቦ ስለ ዘይነበረ እዩ ማለት እዩ። ብጀካተን ኮንኩባይንስ ከቆፀርካ እዩ ማለት እዩ። ሓቀይ ዶ? ተን 300 ወሲኽካ ብድሕሪኡ ማለት እዩ። ግና እቲ መፅሓፍ ቅዱስ ብዛዕባ እዛ ደገኛ ሰበይቲ እንታይ እዩ ዝምህረና እንተ ኢልና፣ ቁፅሪ 1፣ እታ ደገኛ ሰበይቲ ፍጥረታ እትርዳእ ሰብ እያ። ቁፅሪ 1፣ ፅቡቅ ጌርኩም ሎማዓንቲ ስምዑኒ፣ ኣምላኽ ይመስገን። እታ ደገኛ ሰበይቲ ፍጥረታ እትርዳእ ሰብ እያ ማለት እዩ። እዚ ኩልኹም ኢኹም ትሰምዑኒ፣ ሕራይ ዶ? እወ፣ ፍጥረት ክተረድእ ከይትብሉ፣ ሕራይ ዶ? ፍጥረታ ንኽትርዳእ ሓግዝዋ ኢኹም፣ ሕራይ ዶ? ነታ ተመሪዕኹም እንተ ደኣ ኮንኩም ነተን ኣንስትኹም። Seriously, tell your wives that you are noble በልዋ፣ ኣምላኽ መስገን። ኣሜን ዶ? ኣሜን ዶ? ሄርሞን ድሮ ጀሚሩ ኣብዚ ኸለና፣ ኣምላኽ መስገን። ጎይታ ይባረኽ። Praise the Lord. ስለዚ መጀመርያ እቲ ክብረት ናይቲ ፍጥረታ ጽቡቕ ጌራ እትርዳእ ሰብ እያ ማለት እዩ። ምክንያቱ ኣምላኽ ካብ መጀመርያ ሰብ ዝበሃል ክፈጥር ከሎ፣ እግዚኣብሔር ክፈጥር ከሎ፣ መጀመርያ ሰብኣይ እሞ ድሓር ከዓ ጽንሕ ኢለ እስኪ ሰበይቲ ከዓስ ዲሉ እግዚኣብሔር ፈጢሩ? ከምኡ ኣይብለናን እዩ መጽሓፍ ቅዱስ። ምዕራፍ 1 ፍቕዲ 26 ዘፍጥረት ከምዚ እዩ ዝብል ማለት እዩ። ኣምላኽ ከዓ ብመልክዕና ከም ምስልና እንታይ ንግበር? ሰብ ንግበር። ሰብኣይ ንግበር ዲሉ? ሰብ ንግበር በለ። ንዓሳ ባሕርን ንዕዋፍ ሰማይን ንእንስሳን ንብዘላ ምድርን ኣብ ምድሪ ለመም ንዝብል ኩሉን ለመምታን ይግዝኡ በለ። ፕሉራል፣ ይግዝኡ። ኣለኹም ዶ? ደግማ ይግዝኡ ኣላ። እታ ሓራይ ዶ? ይግዛእ ገለ ከይትመስል ማለት እዩ። ንስኻ ኣሲስት ትገብሮ ኣይተጻሕፈን። ኣለና ዶ ብሓደ? ይግዝኡ። ብሓንሳእ ይግዝኡ። እግዚኣብሔር ክፈጥሮም ከሎ፣ ስለዚ ካብ ፍጥረታ ጀሚራ እግዚኣብሔር ካብ መጀመርያ ክፈጥራ ከሎ ንሰበይቲ በቲ ክቡር ሓሳቡ፣ በቲ ክቡር ምኽሩ ገይሩ እዩ ዝፈጠራ እምበር ተረፍ ሓሳብ ናይ እግዚኣብሔር ኣይኮነትን። ኣሜን ዶ ክሰምዕ? ኧረ ደቂ ኣንስትዮ ኣሜን ዶ ክሰምዕ? ዋላ ሰብኡት ኣሜን ዶ ክሰምዕ? ኧረ ኣሜን፣ ጎይታ ይባረክ። ኧረ ኣሜን በሉ። ዋ፣ this is beautiful። በተን ኣሓትኩም ኮ ተኸቢብኩም ኳ ከም ዘለኹም። ኣነ ብኩሉ ሸነኽ ተኸቢበ እየ መቸም። ናይ ሓንቲ ሰበይቲ ውላድ እየ፣ ናይ ሓንቲ ሰበይቲ ሰብኣይ እየ፣ ሓንቲ ሰበይቲ ከዓ ብታሕቲ ከዓ ኣላትኒ ማለት እዩ። ሕጂ 18 በፂሓ ዘላ ማለት። So we're all surrounded by women። ሓቂ ዶ? We want that beautiful thing to be displayed። እዚ ሓቂ እዚ ኣብኡ ክኸውን ኢና እንደሊ። ኣሜን ዶ ክሰምዕ? ኢየሱስ ክርስቶስ ጎይታ እዩ። ኣምላኽ መስገን። ይግዝኡ በለ። ኣምላኽ ድማ ብመልክዑ እንታይ ገበረ? ሰብ ፈጠረ። ተባዝሑን ንምድሪ ከዓ ምልእዋን ምለኽዋን ንዓሳ ባሕርን ንዕዋፍን ንሰማይን ምድሪ፣ ንሰማይን ኣብ ምድሪ ለመም ንዝብልን ኩሉ እንስሳ ከዓ ግዝኡ በሎም። ሓቂ ዶ? ንክልቲኦም ከምኡ ኢልዎም እግዚኣብሔር ይመስገን። ስለዚ ካብ ኣፈጣጥርኡ እግዚኣብሔር ብፍጥረቱ ንደቂ ኣንስትዮ ክፈጥር ከሎ እግዚኣብሔር ሰከንድ ክላስ ሲቲዘን ገይሩ ኣይፈጠረንን፣ ፈጺሙ ኣይፈጠረንን። ኣብ ታሪኽ ከምኡ ዓይነት ነገር ከነንብብ ንኽእል ኢና። ሓቀይ? ከምኡ ከነንብብ ንኽእል ኢና። ናይ እግዚኣብሔር ፍጥረት ግን ከምኡ ኣይነበረን። እስራኤላውያን ናይ እግዚኣብሔር ምኽርን እስራኤላውያን ዝነብርዎ ዝነበሩ ናብራን ናይ እግዚኣብሔር ምኽሪ ከይከውን ይኽእል እዩ። ሓቀይ ዶ? ምኽንያቱ ሙሴ ሰበይትኻ እንተ ደኣ ባህ ዘይበለትካ እንታይ ግበራ? ጽሕፈት መፍትሒ ሂብካ እንታይ ግበራ? ኣፋንዋ ኢሉ ክበኩም ከሎ እቲ ጽሑፍ ሲ እንታይ እዩ፣ ብምንታይ እዩ ሂብኩም? ብሰሪ ትሪ ልብኹም ደኣ እዩ ከምኡ ሂብኩም እምበር፣ ካብ መጀመርታ እስከ በሉ ከምኡ ኣይነበረን። ከምኡ ኣይኮነን። እቲ ናይ እግዚኣብሔር ሕጊ ከምኡ ኣይኮነን። እቲ ስርዓቱ ሲ ከምኡ ኣይኮነን። እግዚኣብሔር ከምኡ ኣይኮነን መዲብዎ። ስለዚ I'm telling you፣ ሰብኣይ ኣቦኡን ኣዲኡን ይሕደግ እሞ ምስ ሰበይቱ እንታይ ይግበር? ይላገብ። ክልቲኦም ከዓ እንታይ ይኾኑ? ሓደ ስጋ ይኾኑ ኢሉ ክዛረብ ከሎ ሲ እቲ ናይ እግዚኣብሔር ምኽሪ ከምዚ ዓይነት ክቡር ዝኾነ ዓላማ እግዚኣብሔር ገይሩ እዩ ፈጢርዎም። ምኽንያቱ ክልቲኦም ብሓደ ምስ ኮኑ እዮም እቲ ናይ እግዚኣብሔር ምሉእ ዝኾነ ምስሊ ዲስፕሌይ ዝገብሩ ማለት። ከም መልክዕና ከም ምስልና ሰብ ንፍጠር ክብል ከሎ ናይ እግዚኣብሔር ምስሊ ኣብ ሰብኣይን ኣብ ሰበይትን እዩ ዝግለጽ። ኣለኹም ዶ ሓደ ምሳይ? ኣብ ሰብኣይን ኣብ ሰበይትን እዩ እቲ ምሉእ ምኽሪ ናይ እግዚኣብሔር ዝግለጽ። እንተወሓደ ማለት፣ እንተወሓደ ኣብ ሰብኣይን ኣብ ሰበይትን ዘሎ ዩኒዮን፣ ኣብ ሰብኣይን ኣብ ሰበይትን ዘሎ ሓድነት፣ እቲ እግዚኣብሔር ብዛዕባ ኣብ መንጎ ስላሴ ዘሎ ዩኒዮን ወይ ድማ ሓድነት ንምግላጽ እግዚኣብሔር ኣብ ምድሪ ዝገልጸሉ ናቱ ረፕሊኬሽን እዩ ማለት። ምስሉ እግዚኣብሔር ኣብ ምድሪ ንኽገልጽ ምስ ደለየ ሲ እግዚኣብሔር እንታይ እዩ ገይሩ መሲልኩም? ሰብኣይን ሰበይትን ፈጢሩ ማለት። ኣሜን ዶ ክሰምዕ? ስለዚ ኣፈጣጥራይ ጀሚሩ ካብ መጀመርትኡ ገና ጋሕጋሕ ምድሪ እንከሎ ኣነ ክብርቲ ፍጥረት እየ። ኣሜን ዶ? ኣሜን። ኣምላኽ ይመስገን። ኣብ ኣዒንቲ እግዚኣብሔር ሲ ክቡር እየ ኢሉ ምሾ? Know this one, so that's very important። መን እዩ ዲፋይን ዝገብረካ ኣይኮነን ዘገድስ። እቲ ኩነታት ዲፋይን ዝገብረካ ኣይኮነን ዘገድስ። እቲ ደፊኒሽንካ ኣፈጣጥራኻ ካብ መጀመርትኡ ናይ እግዚኣብሔር ምኽሪ ኣባኻ ወይ ኣባኺ እግዚኣብሔር ይመስገን ክቡር ዓላማ እዩ። እቲ ካልኣይ፣ እታ ደገኛ ሰበይቲ ብክርስቶስ ዝተኸፍለላ ዋጋ ክንደይ ክቡር ምዃኑ እተስተውዕል ሰብ እያ ማለት እዩ። ኣምላኽ ይመስገን። እቲ ካልኣይ ኣጸቢቑ ኣገዳሲ ኣርእስቲ ማለት እዩ። ኣምላኽ ብወዱ የሱስ ክርስቶስ ገይሩ ንሰብ ከድሕን ከሎ ልክዕ ከምቲ ቀዳማይ ፍጥረቱ ንኹሎም ብማዕረ፣ ብማዕረ ንሰብኣይ ይኹን ንሰበይቲ፣ ንተባዕታይ ይኹን ነንስታይ ብማዕረ ኣብ መስቀል ሞይቱልና እዩ። ሓቂ? በዚ ክሞተልና ከሎ ኣብ መስቀል ንኣይሁድ ኾነ ንኣህዛብ፣ ሓቂ ዶ? ንባርያ ኾነ ንጭዋ፣ ንተባዕታይ ኮነ ንኣንስታይ፣ በዚ ሲ ሌላን ጉሌላን የልቦን ማለት። ምክንያቱ ንሕና ቀዳማይ ክንፍጠር ከለና ሲ እግዚኣብሔር ነቲ ናቱ ዘለዓለማዊ መንፈሳዊ ዓላማ እዩ ፈጢሩና። ኣምላኽ ይመስገን። ንዕኡ ድማ ከድሕነና ከሎ ብኡ በቲ ዘለዓለማዊ ምኽሩ ገይሩ እዩ ኣድሒኑና። ስለዚ ኣብቲ ናይ እግዚኣብሔር ምኽሪ ናይ ምድሓን ብርቱዕ ክቡር ዋጋ የሱስ ክርስቶስ ዝተኸፈለላ ሰብ ምዃና እትርዳእ ሰበይቲ እያ ደገኛ ሰበይቲ። ኣሜን ዶ ክሰምዕ? ገላትያ 3:26 ክሳብ 27 ከምዚ ይብል፣ ብክርስቶስ እተጠመቕኩም ዘበልኩም ንክርስቶስ ለበስኩሞ እሞ ብእምነት ብኢየሱስ ክርስቶስ ኩላትኩም፣ ኩላትኩም እስከ በሉ፣ ኩላትኩም ውሉድ ኣምላኽ ኢኹም። ኩላትኩም ብክርስቶስ የሱስ ሓደ ኢኹም። እሞ በዚ ሲ ኣይሁዳዊ ወይ ድማ ጽርኣዊ የልቦን፣ በዚ ሲ ባርያ ወይ ድማ ጭዋ የልቦን፣ በዚ ተባዕታይ ወይስ ኣንስታይ የልቦን። ናይ ክርስቶስ ካብ ኮንኩም ድማ ደጊም ዘርኢ ኣብርሃም ኢኹም፣ ከምቲ ተስፋ እውን ወረስቲ ኢኹም። ኣሜን ዶ ክሰምዕ? ስለዚ ኣነ ኣምላኽ ይመስገን፣ ኣነ እታ ተፈጢረ ዘለኹ ሰበይቲ፣ እታ ኣምላኽ ከም መልክዑ ከም ምስሉ ገይሩ ዝፈጠረኒ፣ እቲ ሓደ መዓልቲ ኣብ ገነት ዝተጋገኹ እሞ ኣዳምን ሄዋንን ምስ ተጋገዩ ሕጂ ኣብ ሓጢኣት ወዲቐ ዘለኹ፣ ኣምላኽ ንወዱ ንየሱስ ክርስቶስ ምእንታይ ኢሉ ከድሕነኒ ኢሉ እዩ ልኢኹ ዘድሓነኒ። ኣብ መስቀል ዋጋ ዝተኸፈለለይ ሰብ እየ። ኣሜን፣ ኣሜን ዶ? ኣሜን ዶ? ኣምላኽ ይመስገን። It doesn't matter where you are ማለት እዩ። ሳልሳይ ሓሳብ እንርድኦ ድማ እታ ደገኛ ሰበይቲ ቦታኣ ጽቡቕ ጌራ ትፈልጥ እያ ማለት እዩ። ጽቡቕ ጌራ ትፈልጥ እያ። እንድሕሪ እግዚኣብሔር፣ this is important፣ ኣለኹም ዶ ምሳይ? ጽቡቕ ጌርኩም ስምዑኒ። ኤፌሶን ምዕራፍ 2 ፍቕዲ 10 ከንብበልኩም እየ። ከምዚ ይብል፣ ፍጡራቱ ኢና እሞ፣ ፍጡራቱ ኢና እሞ ነቲ ኣምላኽ ክንመላለሰሉ ኢሉ ቀደም ዘዳለዎ፣ ቀደም ዘዳለዎ ሰናይ ግብሪ ብክርስቶስ የሱስ እንታይ ዝተገበርና ኢና? ዝተፈጠርና ኢና። ኣምላኽ ዘዳለዎ፣ ቀደም ዘዳለዎ ሰናይ ግብሪ ኣሎ። ንዕኡ ኸኣ ኢና እግዚኣብሔር መጀመርያ ብቐደሙ ዝፈጠረና ንዕኡ ክንገብር እዩ። ድሕሪ ውድቀትም ወዱ የሱስ ክርስቶስ ልኢኹ እንደገና ከም ብሓድሽ ወዱ የሱስ ክርስቶስ ገይሩ ዝፈጠረና ኣምላኽ ነብቲ ሓድሽ ልደት ዘምጽኣና፣ ካብትን ሓድሽ ኣብ ኤፌሶን ምዕራፍ 2 ከም ዝገልጾ ማለት እዩ። ብደሙ ሓድሽ መንገዲ ከፊቱ፣ ሓድሽ ስፒሺ፣ ሓድሽ መንነት እግዚኣብሔር ዝፈጠረልና እሞ ከምቲ ጽሑፍካ ማንም ብክርስቶስ ተደኣ ሃልዩስ ንሱ ሓድሽ ፍጥረት እዩ ዝተባህለልና እንታይ ስለ ዘሎ ይመስልኩም? ቀደም ዘዳለዎ ሰናይ ግብሪ ስለ ዘሎ እዩ። ኣምላኽ ይመስገን። ኣሜን። ስለዚ ንነፍሲ ወከፍና እግዚኣብሔር ዘዳለወልና ዕዮ ኣሎ፣ ስራሕ ኣሎ። ኣምላኽ ይመስገን። ነንስቲ እግዚኣብሔር ዘዳለወለን ስራሕ ከዓ ኣሎ ማለት። ኣሜን ዶ ክሰምዕ? Unfortunately እግዚኣብሔር ኣብ ቤት ክሰርዕ ከሎሲ መጀመርያ ሰብኣይ፣ ድሓር ከዓ ሰበይቲ ገይሩ እቲ order of hierarchy ምቕማጡ ንሰበይቲ ፈጺሙ እንታይ ይገብራን ይመሲልኩም? ኣየንእሳን እዩ። ኣለኹም ዶ ምሳይ? ኣየንእሳን እዩ። ኣሜን ዶ ክሰምዕ? ሓደ መዓልቲ ክንዛረብ ከለና ከምዚ ኢልና ነርና፣ ብዛዕባ ሓዳር ክንመሃር ከለና። እዚ ናይ ሓዳር ምህሮ ኣይኮነን፣ ሕራይ ዶ? ከምቲ ዓንቶይ ዝነገርኩኹም ብዛዕባ ኣሓትና እዩ። ገና ካብ መጀመርትኡ እንኮላይ ብዛዕባ እዚ ጽቡቕ ጌርና ክንሓስብ፣ ብዛዕባ እዚ ክንስነቕ፣ ክንቅነ ብጣዕሚ ኣገዳሲ እዩ። እቲ ዌቭ ኣብ ኣንጻር እዚ ስለ ዝኾነ ማለት። ስለዚ ኣውሮፕላን ክትበርር ከላሲ ብሓደ ፓይለትን ብሓደ ኮፓይለትን እያ ትበርር፣ ሓቂ? ብክልቲኦም እያ ትበርር። ክልቲኦም ኣገደስቲ እዮም። እቲ ደሲዥን ዝገብር እቲ ፓይለት እዩ። እቲ ፓይለት እዩ ኩሉ ውሳኔታት ዝውስን ማለት። ኩሉ ውሳኔ፣ ናይ መወዳእታ ውሳኔ ዝውስን ፓይለት። እቲ ኣብ ጎኑ ኮፍ ዝብል ኮፓይለት ልክዕ ከምቲ እቲ ፓይለት ክንድኡ ኳሊፋይድ፣ ብጥበብ፣ ብምህሮ፣ ብዓቕሚ፣ ብኩሉ ኳሊፋይድ። ሽግሮም እንታይ እያ መሲላትኩም? ፍልልዮም፣ ሶሪ፣ ሽግሮም ዶ ይኾን? ፍልልዮም ሴዲኦም እያ ማለት እዩ። እቲ ሓደ በቲኣ ኮፍ ኢሉ ኣሎ፣ እቲ ሓደ ከዓ በቲኣ ኮፍ ኢሉ ኣሎ። እቲ መራሒ እዩ፣ እቲ ከዓ ተሓጋጋዛይ። ኣብ ፍልጠት፣ ኣብ ዓቕሚ፣ ኣብ ደሞዝ፣ ኣብ ካልእ ሽግር የለን፣ ፍልልይ የለን። ክልቲኦም እንድሕር ዝመርሕዋ ኮይኖም ብሓደ ፈጺማ ክትበርር ኣይትኽእልን እያ እታ ኣየር፣ ሓቂ ዶ? የማነ ጸጋም እያ ክትብል፣ ሓቂ? ስምረት ክህሉ ኣሎ። ጸጋም እንተኾይኑ ክልተ መዘወር እንዲ ዘለዋ፣ ክልቲኡ መዘወሪ ግን ብሓደ እዋን ኣንጻር ክዝውር ኣይክእልን እዩ ማለት እዩ። ብሓደ እዩ ዝዝውር ማለት እዩ። እቲ ውሳኔ ናይቲ ሓደ እዩ ዝኸውን። ናይ ዓቕሚ ጉዳይ ኣይኮነን ኣሕዋተይ፣ እቲ ፍልሊና ማለት እዩ። ናይ ፖዚሽናል ዲፈረንስ እዩ ዘሎ ማለት እዩ። ኣሜን ዶ? ኣሜን ዶ ክሰምዕ? መጽሓፍ ቅዱስ ኣብ ውሽጥና እዚ ኣንስቲ እዚ ባትል ከም ዘሎ መጽሓፍ ቅዱስ ጽቡቅ ገይሩ እዩ ዝነግረና። ሓቂ ዶ? እቲ ሽግር ንውድቀት ዘምጽኦ ሽግር፣ ሰበይቲ ነቲ ናይ ሰብኣይ ፖዚሽን ንምድላይ ኩሉ ግዜ ከም ትቃለስ፣ እታ ውድቕቲ ሰበይቲ እየ ዝብል ዘለኹ፣ እታ ደገኛ ሰበይቲ ዘይኮነት፣ ከም ትቃለስ እዩ መጽሓፍ ቅዱስ ዝነግረና። እንድሕር ናብኡ ገጽካ ትመዓዶ ሰበይቲ ኣላ ኮይና፣ እዚ እቲ ናይ ንሄዋን ዝተባህለላ ናይ ውድቀት ፍረ ደኣ እምበር ናይ እግዚኣብሔር ሓሳብ ኣይኮነን። መጽሓፍ ቅዱስ ክዛረብ ከሎ እንታይ ኢሉ መሲልኩም? ድሌትኪ እንታይ ክኸውን እዩ? ኣብ ሰብኣይ ክኸውን እዩ። እንታይ ማለት? ካብ ሰብኣይ ክትጽበይ ኢኺ ማለት ድዩ? ኣይፋሉ። ድሌትኪ እንታይ ክኸውን እዩ መሲልካ? ንሰብኣይኪ እንታይ ክትገብርዮ? ክትዕብልልዮ፣ ክትገዝእዮ፣ ኣብኡ ክትውጥሕዮ፣ መራሒት ክትኮኒ፣ ንሱ እዩ ድሌትኪ። ከምኡ ክትገብሪ ክትሓስብ፣ ከምኡ እዩ ዝንበብ እቲ ጥቕሲ እንድሕር ኣንቢብኩሞ ማለት። It's true። እጆ ሓጢኣት ኣብ ኣፍ ደገ ኮይና እንታይ ትገብር ኣላ? ትቃጸወካ ኣላ። ድሌታ ኣበይ እዩ? ኣባኻ እዩ ማለት እንታይ ማለት እዩ? ክትዕብልለካ ትደሊ ኣላ፣ ክትገዝኣካ ትደሊ ኣላ፣ ሳብድዩ ክትገብረካ ትደሊ ኣላ ማለት እዩ። ናይ ሰበይቲ ድሌት ከዓኒ፣ እቲ ናይ ውድቕቲ ሰበይቲ ድሌት ሳብድዩ ክትገብር ንላዕሊ ምሕኳር ምድላይ እዩ እቲ ድሌት። ግን ሽዑ እንታይ እቲ ግብረ መልሲ? ሰብኣይኪ ግና እንታይ ክገብረኪ እዩ ዝብላ? ክመልከኪ። ሽዑ ምጭፍላቕ ይመጽእ ማለት እዩ። እቲ ፕሮብለም ሽዑ እዩ ዝፍጠር፣ ምፍሕፋሕ። እሳ ክዲብ ምስ ፈተነት፣ እሱ ኸዓ ነቲ ናቱ ፖዚሽን ከረጋግጽ ክብል እንታይ ክገብር ይጅምር ማለት እዩ? ፕሬሸር ይጅምር ማለት እዩ። ክረግጽ ይጅምር ማለት እዩ። ሽዑ ዘይጥዑም ይኸውን ማለት እዩ። ምፍሕፋሕ ይኸውን። እንድሕሪ ከምቲ ናይ እግዚኣብሔር ቃል ዝብሎ ፖዚሽና እንድሕር ተረዲእዋ፣ ቦታኣ እንድሕር ተረዲእዋ፣ እዚ ቦታኣ ድማ እቲ ናታ ኣብ ምድሪ እግዚኣብሔር ዝሃባ ቦታ ነቲ ናታ መንነት ፈጺሙ ሪዲፋይን ከም ዘይገብሮ፣ ከም ብሓድሽ ከም ዘይገልጾ እንድሕር ተረዲእዋ፣ it will be peaceful። ኣሜን ዶ ክሰምዕ? ሰናይ ግብሪ፣ ብሉጽ ህይወት፣ ብሉጽ ናብራ እዩ ዝኸውን። እምበኣር ደገኛ ሰበይቲ ቦታኣ ጽቡቅ ጌራ እትፈልጥ ሰበይቲ እያ ማለት እዩ። ኣሜን ዶ? ኣሜን ዶ? ስለዚ እቲ ቦታኣ ሲ ትሕቲ ሰብኣያ ክትጭቆን እዩ ቦታኣ ኣይኮንኩን ድብል ኣለኹ። ከምኡ ኣይኮነን። ኣብ ትሕቲ ሰብኣያ ሲ እንታይ ክትከውን እዩ ቦታኣ? ክትፍቀር እዩ ቦታኣ። ኣሜን ዶ ክሰምዕ? እቲ ኖርማል ኦርደር ከምኡ እዩ። እቲ ኖርም ሰብኣይ ንሰበይቱ እንታይ ክገብራ? ከፍቅራ። ከምቲ ክርስቶስ ንማሕበሩ ዘፍቀራ ከምኡ ክትፍቀር፣ ከምኡ እዩ ቦታኣ ማለት እዩ። ኣቱም ሰብኡት ደብዳቤኹም ኣንብቡ ማለት እዩ። ኣምላኽ መስኪ። እተን ኣንስቲ ግና ሳብዱ ክገብራ፣ ክእዘዛ፣ ሕራይ ክብላ፣ ከምኡ ኢለን ክነብራ፣ እዚ እዩ እቲ ስርዓት እግዚኣብሔር። ኣምላኽ መስኪ። እዚ ነታ ሰበይቲ እንታይ ገብራ መሲልኩም? ኤክሰለንት የብላ ማለት እዩ። ኤክሰለንት የብላ። ኣምላኽ መስኪ። ኣሜን ዶ? እሞ እታ ደገኛ ሰበይቲ መን እያ? እዛ ደገኛ ሰበይቲ በዞም ሰለስተ ዓበይቲ ሓሳባት እትነብር፣ እትመላለስ፣ እትኣቱ፣ እትወፅእ ሰበይቲ እያ። ኣምላኽ መስኪን። ብመልክዕ ኣምላኽ ዝተፈጠርኩ ኣነ እየ እታ ደገኛ ሰበይቲ። ኣሜን። ከምኡ ዶ ክንብል? መን እያ እታ ደገኛ ሰበይቲ? ኣነ። Can you say ኣነ? ኣሜን። ኣምላኽ መስገን። ምክንያቱ እግዚኣብሔር ዋጋ ክቡር እዩ እንተ ደኣ ኢልዋስ፣ ካብቲ ናይ የሱስ ክርስቶስ ደም ምፍሳስ ንላዕሊ ዝኸብር ዋጋ እንታይ ዶ ኣሎ እዩ? ወላ ሓደ እኮ የለን። ምናልባት ዶ እዚ ቃል እዚ ብዛዕባ እንኮላይ ትንቢታዊ ሓሳብ ዶ ነይርዎ ክኸውን ይኽእል? ደገኛ ሰበይቲ ሲ መን ይረኽባ? ዋጋኣስ ካብ ክቡር ዕንቁ ይበልጽ እዩ ኢላ ክትሓስብ ከላስ፣ ምናልባት ዶ ብዛዕባ እዛ እንኮላይ ዝደሓነት ሰበይቲ ኣርሒቓ ትሓስብ ነይራ ትኾን? እዛ ኣደ ልሙኤል ምናልባት ዶ ትንበ ነይራ ትኾን? ምናልባት ዶ ብዛዕባ ኽን ትንበ ነይራ ትኾን? ኣሕዋተይ ማለት እዩ። ምክንያቱ ንስኻትክን ዝኾንክንኦ፣ እቲ ብክርስቶስ ዝደሓንክንኦ፣ እቲ ጎይታ ንዓኽን ዘፍሰሰልክን ደም፣ እቲ እግዚኣብሔር ብወዱ ብየሱስ ክርስቶስ ገይሩ ዝሓደሶ መንነትክን ሲ ንዕኡ ዶ ትኸውን ብርሑቕ ትብህጎ ነይራ? ኣምላኽ ይመስገን። Maybe ኣምላኽ ይመስገን። Maybe። ስለዚ እታ ደገኛ ሰበይቲ መን እያ? መን እያ እታ ደገኛ ሰበይቲ? ኣነ እየ። ኣምላኽ ይመስገን። ብመልክዕ ኣምላኽ እተፈጠርኩ፣ ንምሉእ ምስሊ ኣምላኽ መታን ክገልጽ ዝተደኮንኩ ክብርቲ ፍጥረት ኣምላኽ ኣነ እየ እታ ደገኛ ሰበይቲ። ኣሜን ኣሜን። ከምታ ቀዳመይቲ ውድቀት ሄዋን ብደም ክቡር ጎይታ የሱስ ክርስቶስ ዝተዓደኩ፣ ዋጋይ ኣዝዩ ክቡር፣ ብወላ ሓደ እኳ ክግመት ዘይክእል፣ ብኣምላኸይ ዝተፈቐርኩ ብልጽቲ ጓል ኣምላኸይ ኣነ እታ ደገኛ ሰበይቲ። ኣሜን ኣሜን። ኣምላኽ ይመስገን። ኣምላኸይ ብወዱ ዝመደበለይ ሰናይ ግብሪ ክገብር ፍሉይ ጸጋ ዝተቐበልኩ፣ ብመንፈስ ቅዱስ ተደጊፈ ንኣምላኸይ ባህ ዘብል ዘበለ ክገብር ዝተጸዋዕኩ ኣገልጋሊት እቲ ልዑል ኣምላኸይ ኣነ እታ ደገኛ ሰበይቲ። ኣሜን ኣሜን። ኣምላኽ ይመስገን። ጻውዒተይ ነቲ ልዑል ዓላማ ስለ ዝኾነ ኣብቲ ኣምላኽ ንዓይ ዝመደበለይ ቦታ ኮይነ ብሓጎስ ብጽሒተይ ዘበለ ክገብር ዝተመደብኩ ባርያ እቲ ዓቢ ንጉሴ። ኣሜን ዶ? ኣሜን። ኣምላኽ ይመስገን። እዚ ናይ ምድሪ ጉዕዞይ ብዓወት ምስ ዛዘምኩ ኣብታ መንግስቲ ፍቁር ወዱ የሱስ ብዓቢ ሓጎስ ክኣቱ ዝተዳለወለይ ኣኽሊል ክብሪ ክወስድ ብርሑቕ ዘማዕዱ ዘለኹ ተጓዓዚት ደገኛ ሰበይቲ ኣነ እየ። ኣሜን ኣሜን። ኣምላኽ ይመስገን። ስለዚ እዚ እቲ መግለጺ ናይታ ደገኛ ሰበይቲ እምበኣር እዛ ደገኛ ሰበይቲ እቲ ኣብ ምሳሌ 31 ተዘርዚሩ ዘሎ ብምሉኡ በብሓደ ጠንቂቓ ዝገበረት እሞ ብኩሉ ኸዓ ቸክ ቸክ ጌራ 100 ካብ 100 ዝረኸበት ሰበይቲ ኣይኮነትን ደገኛ ሰበይቲ። ከምኡ እንተኾይኑ እታ ደገኛ ሰበይቲ ዳሕራይ ጽንሕ ኢልና ክንሪኦ ኢና ማለት እንታይ ክትከውን ኣለዋ መሲልኩም? እቲ ኡ ደሎ ካራክተር ዶ ክነግረኩም? ከይዳሲ ካብ ፍረ ኣእዳዋስ ግራት ወይኒ ተሻየጠት ትብለና ማለት እዩ። ኩልና በዚ ኦከንሃገን ክንረኣይ ኢና ማለት እዩ። ካብ ኔክስት ዊክ ጀሚርና ማለት እዩ። ሃገረ ብኡ ግራት ክንገዝእ ሃሎ ክንብል ብኡ ክንግዕዝ ኢና ማለት እዩ። ደገኛ ሰበይቲ ዘበለሲ ኣብ ከባቢ ወይኒ ዝርኦ ዘበለ ጥራሓ ክትህሉ ዘለዋ በዚ ጥቕሲ ዝተለኣ ኮይኑ ማለት እዩ። ሓቀይ ዶ? ንግሆ ኣንጊሃ ተሲኣ ንደቃ በብግዚኡ መግቦም ትህቦም፣ ንኣግራዳ ከዓኒ እንታይ ትበል? ሰስረሐን ትህበን ኢልዎ። ኢለ ወይ ሽሻይ ሓንቲ ከዓ ከይትኸውን ሲ፣ ኣግራዳ ከዓ ተወሲኽዎ ማለት እዩ። እሞ በቃ ክንምለስ ኣለና። ገሊና ኣብ ዩጋንዳ ገሊኦኹም ነይርኩም መስለኒ፣ ከምኡ ገሊኣ ትሓፅብ ገሊኣ ዝነበረትኩም ማለት እዩ። ኣብዚኣ ስባ ከምኣ የላን ሓቀይ ዶ? ኣግራዳ ዝበሃል የለን። ስለዚ እሞ እዚ ኣብ ዩጋንዳ ዘላ ሰበይቲ ጥራሓ ትሰርሕ ማለት እዩ። ወይ ድማ ገሊኹም ኣብ ኣስመራ ከለኹም ከምኡ ነይርኩም እንተ ደኣ ኮይኑ። እሞ እንታይ ደኣ እዩ እሞ ደኣ? እሞ ብሓደ ነትኡ ዘሎ እንድሕሪ ፈፊሒርና ኣብ ህይወትና ከነተግብሮ እንተ ደኣ ኮይና ሲ፣ እንታይ እባ ክገብር ደኣ እሞ? ኖ፣ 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 መርከባ ካብ ርሑቕ መግባ ካበይ ተምፅእ? መራኽባ ትልእኽ እሞ መግባ ከዓ ካብ ርሑቕ ተምፅእ ገለ ኢሉ። ወይ መርከብ ከዓ ኣለዋ። እሞ ከዓ ንነጋዶ ከዓ ጠሊፋ ትሸጠሎም። እሞ ከዓ ካብኡ ብዙሕ ነገር ትገብር። This is a multi-talent woman. ፈጺምካ፣ ካልእ ኣርእስቲ እዩ ማለት እዩ። ሕጂ እዚ፣ ገሊኦም ከማን ካብ ምድንጋር ዝተላዕለ እንታይ ገብሩ መሲልኩም? እዞም ክርስቲያን ፌሚኒስትስ ዝበሃል ኣሎ። ከምኡ ከዓ ኣሎ። ነንቅነ እየ ከማን ሰሚዐ ነዚ እንዳተዳለወ ከሎ ወይ ከምኡ ከዓ ኣሎ ኢለ ማለት እዩ። ፌሚኒስት ትፈልጥዎ እንዲኹም? ሽሞም ከይበልኩም ክወርድ ሓሲበስ ሞሊቓትኒ፣ ሶሪ። ዳኒ ሓወይ ተባሪቓትኒ ይብል ብቐዳማይ እሞ ኣነ ከዓ ሞሊቓትኒ ማለት። ግን ደሓን ካብ በልክዎን፣ እዚ ኣብዚ ምድሪ ዝገዝእ ዘሎ መንፈሰንሲ ናይዚኤን ከምዚኤን ዓይነት ኣንስቲ መንፈስ እንድዩ፣ which is cursed spirit ማለት እዩ። It brings people down. ነቲ ክብሪ ናይ ደቂ ኣንስትዮ በቲ ሪዲፋይን ብምግባር፣ ብኻልእ መልክዕ ብምግላጽ፣ ንታሕቲ ገጹ ኣዝጢቑ፣ ኣዝቂቑ ናብ ውርደት፣ ናብ ሞት ዝወስድ መንፈስ እዩ ማለት እዩ። ንሕና ግዳያት ኢና ናይዚ ከምዚ ዓይነት ነገር፣ ሓቂ ግዳያት ኢና። ብፍላይ ኣብዚ ምድሪ ምስ መጻ ኣሓትና ኩለን ኣብዚ ምድሪ ምስ መጻ ቀልጢፈን፣ መቸም ድሕሪ ስራሕ ዘየለ ቀልጢፍካ ናበይ ኢኻ ትኸይድ መሲልኩም? ናብ ፈቆዶ ዘን ተኣሽሙታት ኢኻ ትኸይድ፣ ሓቂ ዶ? ዘን ወሃብቲ ኣገልግሎታት ኣብዚ ከዓ ሰርሑ ስለ ዘለዉ ክሩ ኢልና እዮም ገሊኦም። ሽግር፣ እቶም ኣብዚ ዝሰርሑ ዘለኹም ከይትኽሩ ኢለይ ማለት እዩ። ግን ደሓን፣ it's okay ማለት እዩ። እቲ ኣጀንዳ ፍርቁ ንሱ እዩ ማለት እዩ። እቲ መበገሲኡ ንሱ እዩ ማለት እዩ። ኣነ have seen it ማለት ከምኡ ክሰምዕ ጀሚረ፣ ብዙሕ ከዓ ሰሚዐ ኣለኹ። እንታይ ክብለኩም ደልየ መሲልኩም? ከይድኩም ኣብ ዝፈቐዶ ናይ ኣገልግሎት ዝህቡ ኣካላት ኣብኡ እንድሕሪ ውዒልክን ትመጻ ኣለኽን ኮይንክን፣ ኣብኣ እንታይ እያ ዘላ መሲላትኩም? እታ ትቕረብ መግቢ ዓሳ እያ፣ ሓራይ ዶ? ዓሳ እያ እታ ትቕረብ መግቢ። ስለዚ እንታይ ኢኻ ክትገብር ዘለካ መሲልኩም? ከምዚ ጎረቤትና ዝብሎ ዓሳ መብላት በብልሃት ይብልዋ ማለት እዩ። ሓቀይ ዶ? እቲኣ ዓሳ ጥንቅቕ ኢልካ ኢኻ ትበልዓ ዘለካ። እንድሕር ስቕ ኢልካ ሃንጉን ህጉም ኣቢልካ ኣኺልካ እዩ። ኩለን ሓዋዊስካ ተእትወን እሞ ኣብኣ ጠርቆሽቆሽ ክትብል እያ እዛ ጨጎራኻ ማለት እዩ። ትኮስ እያ ማለት። I'm telling you። ምክንያቱ when they teach you, they teach you all together ማለት እዩ። ኣብኡ ንዓኻ ዝሕግዝ ዝመስል ጽቡቕ ጽቡቕ መሊኡ ኣሎ፣ ሓቂ እዩ። Just try to pick it up as much as you can፣ ውሰዶ። ግን ኣብኡ መዓት ጓሓፍ ከዓ ኣሎ፣ ንገዛኻ ሒዝካያ ትመጽእ። Immediately ክብላ ዶ? ሕራይ ክብላ፣ እዚኣ ስድሓን ክብላ። ኣብ ሰላም ዝቐኔኻ፣ ኣብ ዝኾነ ምድሪ ሰላም ዝጸነየት ሰበይቲ ኣብዚ ምድሪ ምስ መጸሲ ንምንታይ እያ ቀልጢፋ ተኣሽሙ ትኾን? ከምቲ ተኣሽሙ ድሓን ክብላ ድሓን። ፈሪሐክን እኮ፣ ዎ፣ ድሓር ሽግር ከይምጽእ። No, it's because it repeats። ሕራይ ኣይትሓዛሪ፣ እድገም ስለ ዘሎ እዩ ማለት። ደጋገም ስለ ዝኾነ እዩ ዝዛረብ ዘለኹ ከምኡ ኢለ። ምክንያቱ እቲ ኣብኡ ዝወሃብ ዘበለ ኩሉ ኢንፊልትሬሽን ነቲ ኣእምሮ ናብ ምንታይ ስለ ዝቕይሮ እዩ መሲልኩም? ናብ ካልእ ዓይነት ኣምቢሸስ ውመን ስለ ዝቕይር ማለት እዩ። ብንእሽተይ ትዓግብ ዝነበረት ሓፍቲ ኣብዚ ምስ መጸትሲ ኩሉ ሰላማስ ይግፈፍ። ዘይበጻሕኩ ትብል ማለት እዩ። ዘይረኸብኩ፣ ዘይኸድኩ፣ ዘይሓዝክዎ፣ ዘይጨበጥክዎ፣ ዘይኣተኽዎ። ወይለይ፣ ኣታ በጃኺ ሰላም ግበሪ፣ ህድእ በሊ። ራይ ሽም ብዘይ ምጥቃስ ማለት። እዋ፣ ራይ። ስለዚ እምበኣር ከይትኸደኒ እዛ ዘረባ ካብዚኣ ክምለስ። መጽሓፍ ቅዱስ ክምህረና ከሎ ማለት እዩ፣ ነዚ ጥዑይ ኣእምሮ፣ ጥዑይ ኣመለኻኽታ፣ ጥዑይ ናብራ፣ ጥዑይ ሓሳብ ዝመጽእ ካብቲ ጥዑይ ዝኾነ ኣመለኻኽታ ብዛዕባ ርእስኻ እዩ ማለት እዩ። ኣምላኽ መስግን። ስለዚ መጽሓፍ ቅዱስ መጀመርያ እታ ደገኛ ሰበይቲ ጥዑይ ምርዳእ መንነታ ዘለዋ ሰበይቲ እያ። ኣሜን ዶ ክሰምዕ? ጥዑይ ምርዳእ መንነታ፣ ካበይ ከም ዝመጸት ጽቡቕ ጌራ እትፈልጥ ሰበይቲ እያ ደገኛ ሰበይቲ ትበሃል። ኣምላኽ መስግን። እቲ ገዛ ድሓን ከይተነጽፈ ክውዕል ይኽእል እዩ። ጽቡቕ፣ ገዛኣ ተንጽፍ፣ ምሸት ምሸት ድራር፣ ውዑይ ድራር ትቕርብ፣ ንደቃ ኩሎም ኣስተናቢራ ደገ ትሰድድ ተምጽእ፣ ገዛ እቱ ምስ በለ ድማ ኩሉ ተኾሳቲሩ፣ ተወላዊሉ፣ ጫማ በቦትኡ ጸኒሑ፣ ሸቓቕ ተሓጺቡ፣ ገለ መለ ገለ ትጸንሕ ሰበይቲ ፕሮባብሊ ንፍዕቲ ሰበይቲ ክትከውን ትኽእል እያ። ግን ከ ከምኡ ከዓ ከይትገብር ከዓ ትኽእል እያ። ኣለኹም ዶ? ከይትገብር ትኽእል እያ። ከምኡ ከይተርክበሉ ትኽእል እያ። ፍርቁ ከተርክበሉ ትኽእል እያ። ርብዑ ከተርክበሉ ትኽእል እያ። It really doesn't matter how much of this chores ጌራ ኣይገበረትን ኣይኮነን እቲ ዘገድስ። እቲ ዘገድስ እንታይ ይመስልኩም? እቲ እትገብሮ ወይ ድማ እቲ ዘርከበትሉ ብምሉኡ ሲ ካብ ብርቱዕ ሓጎስ፣ ካብ ንቤታ ምህናጽ ኢላ ዝገበረቶ እንተ ደኣ ኮይኑ እሱ እዩ ዘድሊ። ኣምላኽ መስገን። ኣሜን ዶ? ተረፈ ክምላእ ይኽእል እዩ ማለት እዩ። ኣሜን ዶ ክሰምዕ? እምበር እቲ ኳሊፊኬሽን ኣይኮነን፣ ቸክ ቦክስ ዝምላእ ኣይኮነን መጽሓፍ ቅዱስ ኣብዚ ሂቡና ዘሎ ማለት እዩ። ኣምላኽ መስግን። ወይ ድማ በቲ ሓደ ሸነኽ ድማ ነዚ ኩሉ ትገብር ዓይነት ሰበይቲ ኸ ኣይኮነትን። ኣብ ምሳሌ 31 ደላ ሰበይቲ ኩሉ ጽቡቕ ትገብር፣ ኩሉ ብሓንቲ ከየጉደለት ማለት። ገዛኣ ጽፉፍ፣ ምጽእ ተልካ ተተንኪፍካ ትኹሪ። ኣታ ተኻኻንካ ኣይተልዒላ ኣትዕጾ ክፈቶ ገለ ክትብል ትውዕል ማለት እዩ። ማለት ነቲ ገዛ ሲ ካብ ጽሬት ርኢኹም ኣለኹም። እቲ ጽሬት ሲ ናይ ባዕሉ ሽግር ዘለዎ ኸዓ ኣሎ ምሽ? በቲ ሓደ ጽሩይ ምስ ወዓለስ ሽዑ ብድሕሪኡስ እንታይ ይመጽእ? ቆይቂ ከዓ ሽዑ ደድሕሪኡ። ጽሬትን ቆይቅን ብሓንሳእ ዘኽይድ እንተ ደኣ ኮይኑ መቸም እቲ ጽሬት ይትረፈና እዩ ዘብል። ሓቀይ ደ? ሓቀይ እንዴ? ምክንያቱ መጽሓፍ ቅዱስ ክዛረብ ከሎስ ከምዚ ይብል ማለት እዩ። ብመዓልቲ ጥሚቕ ከየቋረጸ ዝነጥብ ቤትን ነግራም ሰበይትን ሓደ እዮም። ንኣ ምዕጋትሲ ንንፋስ ምዕጋትን ብየማነይትኻ ዘይቲ ምዕሟኽን ከም ምዕሟኽን ይብለና ማለት። ተዓምኮ ተበልካስ ይጠፍእ ማለት። ስለዚ ከምኡ ኣይኮነን ማለት እዩ። ሓደ ዶ? ከምኡ ኣይኮነን። ስለዚ it's not about the chores። ሓቂ ዶ? It's not ብዛዕባ እቲ ዝግበር ታስክስ ኣይኮነን። It's not ብዛዕባ እቲ ሳ ለይትን መዓልትን እንዳጸረየት ከምዚ እንዶ፣ ከምቲ ዶ፣ ከምቲ ዶ ክትገብሮ ትውዕል ኣይኮነን። It's a matter of heart ኣሕዋተይ፣ ናይ ልቢ ጉዳይ እዩ። እቲ ኣብ ውሽጣ ዘሎ ብዛዕባኣ ዘሎ ጥዑይ ቅኑዕ ምርዳእ ንሱ እዩ ንሰበይቲ እንታይ ዝገብራ? ደገኛ ዝገብራ። ኣሜን ዶ ክሰምዕ? ኣሜን ዶ? ኣሜን ዶ ክሰምዕ? ጎይታ ይባረኽ፣ ኣምላኽ ይመስገን። ስለዚ ቅኑዕ ምህሮ፣ ትኽክለኛ ምህሮ፣ ጥዑይ መረዳእታ፣ ጥዑይ ምስትውዓል ዘለዋ ሰበይቲ ጥዑይ ዝኾነ ናብራ ናይ ምንባር ባህርያት ኣለዋ። It comes naturally። ናይ መጽሓፍ ቅዱስ መምሃራን እንታይ እዮም ዝብሉ መሲልኩም? Orthodoxy leads into orthopraxy ይብሉ። ማለት እንታይ ማለት እዩ መሲልኩም? ቅኑዕ ምህሮ ናብ ምንታይ ይመርሓካ? ናብ ቅኑዕ ናብራ፣ ናብ ቅኑዕ ህይወት እዩ ዝመርሓካ ማለት። እቲ ምህሮ ቄናን እንተ ደኣ ኮይኑ፣ እቲ ናብራ ዋላ ጥዑይ እንተመሰለ ቄናን እዩ፣ ኣብ መወዳእቱ ሽግር ኣሎ፣ ፕሮብለም ኣሎ። ስለዚ ካበይ ኢና ክንጅምር ዘለና መሲልኩም? ካብ ውሽጢ ንግዳም ኢና ንጅምር ማለት እዩ። ኣምላኽ ይመስገን። ኣሜን ዶ ክሰምዕ? ኣሜን። እግዚኣብሔር ይመስገን። ስለዚ ክልተ ሰለስተ ነገራት ኢለ ቅልጥፍ ኢለ ናብ መወዳእታ ክኸይድ፣ እንዳወዳእኹ ክኸይድ ምእንቲ። ከም ተቐዲመ ዝበልኮ፣ እዚ ዘመኑ ዝተፈላለየ ዓይነት ምህሮ ብዛዕባ ነቲ ናይ ደቂ ኣንስትዮ ህይወት ዝምህር ምህሮ ኣሎና ማለት እዩ። ንዑ ኮምፕሊትሊ ኣቮይድ ክንገብሮ ኣይንኽእልን ኢና። ሓቂ ኣብዚ ምድሪ ስለ ዝመጻና፣ እቲ ዝመጽእ ምህሮ ተጠንቂቕካ ምብልዑ እዩ ኢና ተማሂርና ኣለና። ኣለና ዶ ብሓደ? ተጠንቂቕካ ምብልዑ። እንድሕር ዘይኣ ኣስተውዒልካ ሒዙካ ዝኸይድ ውሕጅ ስለ ዘለዎ፣ ድሕሪ ሕጂ ኣንስትኹም ናብ ሞዛይክ ገለ ከይከዳ ከይትኽልክሉ እሞ ከይከሱና ሞዛይክ ከምኡ ኢሎም ሰቢኾም ክብሉ ማለት እዩ። ሕራይ፣ it's not፣ ከምኡ ኣይኮንኩን ኢለ ማለት እዩ። ምድንጋራት ከይህሉ፣ ከምኡ ኣይኮንኩን ኢለ። ኣብኡ ዝኸውን ጽቡቕን ክፉእን ኣሎ። The agenda is evil። እቲ ኣብ መጨረሻ ዘሎ፣ I can speak it boldly፣ ብዘይ ወላ ሓንቲ ስክፍታ ክዛረብ ይኽእል እየ ማለት እዩ። እቲ ኣብኡ ዘሎ ሃቐና፣ እቲ ኣብኡ ዘሎ ናይ መወዳእታ ሃቐና ማለት እዩ። ቀልጢፍካ ንሰበይትኻ እንድሕሪ፣ ናብ ሰበይቲ እንድሕሪ ናብኡ ኸይዳ፣ ንእሽተይ እንድሕሪ ሓንጢጣታ ምውፃእ፣ ብዙሕ ተተሓንጢጣ ምውፃእ፣ ፈሊኻ ዘይምፍላጥ ማለት፣ ንኹሉ ሓደ፣ ንኹሉ ኣልማማ ምግባር ማለት፣ ኤግዛጀሬት ምግባር፣ ፓምፕ ምግባር ባህርያት ናይቲ ክፍልታት እዩ ማለት እዩ። So you have to make sure where you go to። ሓቀይ ዶ? እንታይ ኢኻ ትሰምዕ፣ እንታይ ኢኻ ትገብር? ደሓን፣ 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 ደሓን ይትረፈና፣ እዚ ናይ እዚ ምድሪ እዚ ይትረፈና፣ ከምታ ናይ ኣዴታተይ እያ ተዋፅኣኒ። እታ ናይ ኣዴታተይ ኣላ እንድያ፣ እታ ክብርቲ፣ እታ ባህለይ ከኣኒ ትብላ ኸዓ ከይትህልዋ ኸዓ። ንዑ ወላ ሓደ ዘጽድቖ የለን ማለት እዩ። ኣለኹም ዶ ምሳይ? ወላ ሓደ የለን። ገሊኡ እሞ ኸዓ ናይ ባርነት ቀንዲ ምንጪ እዩ ማለት እዩ። ኢቭል ነገር ኣለዎ፣ መሊኡ፣ መሊኡ ኢቭል ነገር ኣለዎ። ኮንደምን ዝገብር፣ ዝጸቅጥ፣ ፈጺሙ ብሒም ዘየብል። ገሊኦም ኸዓ ከምኡ እዩ ዝርድኦም። እቲ ትኽክል ሲ ከምቲ ናይ ኣቦታቶም ጥራይ ዝርድኦም ሰብኡት ኣለዉ። ኣይ ናይ ሰብኡት ተትኸውን ነይራ እዚኣ ስብከት ጽቡቕ ነይራ። ግን ደሓን ካልእ መዓልቲ ነርክበሉ ኢና ማለት። ግን ከምኡ ምርዳእ ማለት እዩ። እቲ ምሽቑራር፣ እቲ ምጽቃጥ፣ እቲ ሓሳብካ ዘይምሃብ፣ it's a problem። ከምኡ ኣይኮነን መጽሓፍ ቅዱስ ዝምህረና። ኣዴታትና እንዲ ንሰብኡተንሲ ኣባይ ስለ ዝረኣኽዋ እየ ዝብለኩም ዘለኹ፣ ሃገረሰብ ስለ ዝነበረ፣ ፈጺማ ብሽሙ ጸዊዓቶ ኣይትፈልጥን እያ። ኣቱም በላይ እያ ትብሎ። በላይ ወዳ እዩ፣ በኹሪ ወዳ እዩ። ሰብኣያ ሃይለ እዩ ሽሙ። ጸዊዓቶ ኣይትፈልጥን እያ ፈጺማ ብሽማ ማለት፣ ብሽሙ ማለት። እንታይ ይበሃል እዚ? እንታይ እዩ እዚ? ናይ ኣዴታተይ ክገብር ኢልካ ናብዚኣ እንድሕር ኣቲኻ ከዓኒ ኣኺልዎ ማለት እዩ። እዚ ከዓ ሜካኒካል ሓዳር እዩ ዝቕየር። ሓቀይ ዶ? ሜካኒካል፣ it's just functioning። ሱ ኢልካ ኢንተራክሽን የብሉ፣ ፍቕሪ የብሉ፣ እቲ ናይ ኣምላኽ ምስልን ግልጽን ዘይገልጽ፣ ናይ እግዚኣብሔር ክብሪ ዘይብሉ ሓሳብ እዩ እዚ ማለት እዩ። ኣለና ዶ ብሓደ? ኣለና ዶ ብሓደ? ስለዚ ንሕና ኣይና ኢና መሲልኩም እቲ መግለጺና? እቲ ክርስቶሳዊ መንነት እዩ መንነታ። ኣሜን ዶ ክሰምዕ? ኣለና ዶ ብሓደ? እግዚኣብሔር ዝተመስገነ ይኹን። እምበኣር መጽሓፍ ቅዱስ ከምዚ ይብል። ኤፌሶን 4:20፣ ንስኻትኩም ግና ንክርስቶስ ከምዚ ጌርኩም ኣይተማሃርኩሞን። እቲ ሓቂ ኣብ የሱስ ከም ዘላ ሰሚዕኩም ኣብኡ ተምሂርኩምን እንተኾይንኩምሲ፣ ነቲ ቀደም እተመላለስኩምሉ ብትምኒት ስሕተት ዝጠፍእ ኣረጊት ሰብ እንታይ ጌርኩም? ቀንጢጥኩም፣ በቲ ናይ ኣእምሮኹም መንፈስ ክትሕደሱ እሞ፣ እቲ ናይ ሓቂ ጽድቅን ቅድስናን ብመልክዕ ኣምላኽ እተፈጥረ ሓድሽ ሰብ እንታይ ግበሩ? ልበሱ። እዚ ኢና ክንለብስ ተጸዊዕና። ብክርስቶስ ዝተፈጠረልና ሓድሽ ሰብ ኣሎ፣ ውቁብ ሰብ ኣሎ፣ ክቡር ሰብ ኣሎ። ኣምላኽ ይመስገን። ኤክሰለንት መንነት ዘለዎ ኣምላኽ ይመስገን። ስለዚ ናይ ሎሚ ዕድሜና ንዕኡ ምልባስ እዩ ማለት እዩ። እሱ ዝለበሰት ሰበይቲ ምዕርግቲ ሰበይቲ እያ። ኣሜን ዶ ክሰምዕ? ኣምላኽ ይመስገን። እታ እሱ ዝለበሰት ሰበይቲ ዋጋኣ ክቡር እዩ። ኣምላኽ ይመስገን። ካብ ክቡር ወርቂ ኣዝያ ትኸብር ማለት እዩ። ኣዝያ ትኸብር፣ ብልጽቲ እያ። ምኽንያቱ ኩሉ ጽቡቕ እዩ። እቲ ኣብኡ ዘሎ ነገር ኩሉ ጽቡቕ ስለ ዝኾነ እግዚኣብሔር ይመስገን። ስለዚ እግዚኣብሔር ይመስገን። ናብቲ ናይ መወዳእታ ገጸይ ክኸይድ ኣምላኽ ይመስገን። እምበኣር እዛ ናይዛ ደገኛ ሰበይቲ ህይወት ካብ እግዚኣብሔር እዩ፣ ብእግዚኣብሔር እዩ፣ ንእግዚኣብሔር ካ እዩ። ኣንተይ ነጊረኩም ኣለኹ። ፍጥረታ ካብ ኣምላኽ እዩ። ጎይታ ብደሙ ገይሩ ዝዓደጋ ናይ እግዚኣብሔር ክብርቲ ፍጥረት እያ። እትነብሮ ነቲ ጎይታ ዝመደበላ እንታይ እዩ? ሰናይ ግብሪ እዩ። ነቲ ዝተመደበላ እያ ትነብር ማለት። ስለዚ ኢንስፓየር ዝገብራ እንታይ እዩ መሲልኩም? ናይ እግዚኣብሔር ጻውዒት ጥራሕ እትነብሮ ንዕኡ እያ ማለት እዩ። ኣምላኽ ይመስገን። በቲ ናይ ሰብኣያ ነገር ድሪቭን ኣይትኸውን እያ። ኣለኹም ዶ ምሳይ? ብኡ ድሪቭን ኣይትኸውን እያ። እሱ ይኮነን ዝድርኻ። ሰብኣያ ይኮነን ንዓ ኢንስፓየር ዝገብራ። ጽቡቕ ኢንስፓየር ተገብራ፣ ኢትስ ኣን ኣድ ኦን ፕላስ እዩ ማለት እዩ። ነተን ተመርዓኽን ጥራሕ ድየ ዝዛረብ ዘለኹ? ኖ፣ ኖ። እንኮላይ ነተን ዘይተመርዓኽን፣ እንኮላይ ነተን ካልኦት ኣሕዋት ኣምላኽ ይመስገን። ምኽንያቱ እግዚኣብሔር ደገኛ ሰበይቲ ኣብ ኩሉ ኤርያ ናይ ህይወታ ከምኡ ክትነብር እዩ ዝጽውዓ። ምኽንያቱ እቲ ኢንስፓይሬሽን ካብ ሰብኣይካ ንበር ጥራይ ይርከብ ነይሩ ጥራይ ተዝኸውን እተን ዘይተመርዓና ተሪፍና ማለት እዩ። ከምኡ ኣይኮነን። እታ ደገኛ ሰበይቲ ክትከውንሲ ኣምላኽ ካብ እግዚኣብሔር፣ ብእግዚኣብሔር፣ ንእግዚኣብሔር ዝኸውን ህይወት እያ እትነብር። ኣምላኽ ይመስገን። ኣሜን ዶ ክሰምዕ? ምኽንያቱ ዝፈጠራ ንሱ፣ ዘድሓና ንሱ፣ ንኽቡር ዓላምኡ ዝፈልያ ዝጸውዓ ኸዓ ንሱ ስለ ዝኾነ እግዚኣብሔር ይመስገን። ስለዚ ህይወታ ካብ ካልእ ነገር ኣይትደልዮን እያ። እግዚኣብሔር ይመስገን። ምዕራፍ 31 ናይ መወዳእታ ክዛረብ ከሎስ ከምዚ ይብል፣ እቲ ህይወታ ፍረ ስለ ዘለዎ ካብ ጥዑይ ህይወት፣ ካብ ጥዑይ ናብራ፣ ካብ ጥዑይ ምርዳእ መንነታ ስለ ትብገስ፣ እቲ ህይወታ ከዓ ጥዑይን ብሩኽን ስለ ዝኾነ እንታይ ይብል? 31 መሲሉ፣ ካብ ፍረ ኣእዳዋ እንታይ ግበርዋ? ሃብዋ፣ ኣብ ደገ ጌታ እውን ተግባራ ይንኣዳ ይብለና ማለት እዩ። ስለዚ ፍረ ዘለዎ ናብራ እያ ትነብር ማለት እዩ። ኣምላኽ ይመስገን። እሞ እዚ ኢለሲ ኣብ መወዳእታ ገለገለ ጥዑያት ባህርያት ናይዛ ኣብ ምሳሌ 31 ዘላ ሰበይቲ ከይተዛረብኩ ምእንቲ ከይከይድ ንእሽተይ ሓሳባት ክብል ኣፍቅዱለይ። ኣምላኽ ይመስገን። ከይ ኣለኹም ደኺምኩም? ሃሩር ስለ ዘሎ ማለት እዩ። እሺ፣ ኣለኹም? እሺ፣ የሱስ ጎይታ እዩ። ክውድእ እየ፣ ኣይነዊሕን እየ፣ ነዊሕ ኣይጸንሕን እየ። እምበኣር ኣብ ምዕራፍ 31 ካብ 11 ክሳብ 12 ከምዚኣ ትብል ቃል ንረክብ ማለት እዩ። እንታይ እያ ትብል መሲልኩም? ክትጅምር ከላ ልክዕ ሰበይቲ፣ ደገኛ ሰበይቲ መን ክረኽባ ይኽእል ምስ በለስ፣ ልቢ ሰብኣያ እንታይ ይገብራ ኢሉ? ይእመና። እቶቱ ኸዓ ከቶ እንታይ ኣይገብርን እዩ? ኣየቋርጽን እዩ። ንሳ ምሉእ ዕድሚኣ እንታይ ትገብር? ሰናይ እምበር ክፉእ ኣይትገብርን። ኖ፣ ኖ፣ ኣይትገብሮን። ናይ ሓቂ ዶ? ኣብዚኣ ተጻሒፋ ዘላ ሞስት ፕሮባብሊ ብዛዕባ እታ ምርዑቲ ሰበይቲ ስለ ዝዛረብ ዘሎ፣ እቲ ንሕና እቶም ዘይተመርዓና ድማ ኢትስ ኣን ኣቲቱድ፣ ናይ ልቢ ጉዳይ ስለ ዝኾነ ኣምላኽ ይመስገን። እቲ ሪዛልትስ እንታይ እዩ? እቲ ጽቡቕ ናይዛ ሰበይቲ ደገኛ ዝገብራ ነገር፣ እቲ እሳ ዝገበረቶ ቸክሊስት ወይ ድማ እቲ ዝፈጸመቶ ነገር ዘይኮነሲ እንታይ ይመሲልኩም? ኣብ መወዳእታ በቲ ዝገበረቶ ግብሪ ዘበለ ብምሉእ ልቢ ሰብኣያ እንታይ ስለ ዝገብራ እዩ? ይእመና ስለ ዝኾነ እዩ ማለት እዩ። ይኣምና ኣይኮነትን ትብል ዘላ። ኣሚኑሲ በቃ እንክበለ 10 ቅርሺ ይህባ ማለት ሲ ኣይኮነን። ሓቀይ ዶ? ከምኡ ድዩ እታ? ገሊኤን ኣንስትኹም ደቅኹም እየን ናይ ገሊኹም ማለት እዩ። Sorry to say it, I have to say it. I have to say it. ሕራይ ዶ? I really have to say it. ክብላ እየ ሕራይ። ኣይትሸርፋን ኢኻ ንሰበይትኻ፣ ሕራይ ዶ? መሻርፍ ንሰበይትኻ ኣይወሃብን እዩ። ነውሪ እዩ፣ ሕራይ ነውሪ እዩ። She is your partner. መጋድልትኻ፣ መቃልስትኻ እያ። ብሓንሳእ ኢኻ ትኸይድ፣ ትጓዓዝ ኢኻ ብሓንሳእ ማለት እዩ። ኣለና ዶ ብሓደ? You come together. ናብ ሓንቲ መኣዲ ኢኻ ትመጽእ፣ ናብ ሓንቲ ስድራ ኢኻ ትመጽእ። ክልተኦም ሓደ ይኾኑ እዩ ዝብል እቲ ጽሑፍ። ኣለኹም ዶ ምሳይ? ሓደ ይኾኑ። ኣብ ምንታይ ጥራይ ክልተ ኾኑ? ኣብዚ ፈይጥኩም ኣለኹ፣ ገዲፈልኩም ኣለኹ ማለት ንዓኹም። ከምኡ ዝበሃል ናይ ሓዳር ክንጅምር ኢና ሕጂ። Next we'll say it boldly. ሕራይ ዶ? Next time ውልሰ እዩ። ከም ድላይና ጌርና ሽዑ ከነዛረበሉ ኢና ማለት እዩ። እንተኾነ ግና እቲ ሓድነት እቲ ሓድነት እዩ ማለት እዩ። መሻርፍ ኣይኮነን ዝህባ ንሰበይቱ፣ ፍትና ኣይኮነን። እዛ ሰበይቲ ግን ከምኡ ስለ ዝኾነት፣ ንፍዕቲ ሰበይቲ ስለ ዝኾነት፣ ደገኛ ስለ ዝኾነት፣ መበገሲኣ እቲ ናይ እግዚኣብሔር መንነታ ስለ ዝኾነ፣ ስልማታ እቲ ናይ ደገ ወርቅን ብሩርን ዘይኮነስ እቲ ኣብ ውሽጢ ዘሎ ናይ ውሽጢ ስልማት ስለ ዝኾነ፣ ኩሉ ትገብሮ ዘበለ ግብሪ ድማ ነቲ ሰብኣያ እንታይ ንምግባር እዩ? ንምድጋፍ ስለ ዝኾነ፣ ንሰብኣያ ክትድግፎ እንኮላ ከዓኒ፣ ንሰብኣያ ክትድግፎ እንኮላ ሲ እንታይ ንምግባር እያ ንሰብኣያ ትድግፎ መሲልኩም? ሰብኣያ ክድገፍ ስለ ዘለዎ ንፉዕ ሰብኣይ ስለ ዝኾነ ደይኮነስ፣ ንፉዕ ይኹን ሕማቕ ይኹን ብዘየገድስ፣ እሳ ፃውዒታ ናይ መን ስለ ዝኾነ? ናይ ላዕሊ ስለ ዝኾነ፣ ሰማያዊ ስለ ዝኾነ እቲ ፃውዒታ እያ ንሰብኣያ እንታይ ትገብሮ? እትድግፎ። That's why እታ ደገኛ ሰበይቲ ቦታኣ ትፈልጥ እያ ዝበልኩኹም ማለት፣ ቦታኣ ትፈልጥ እያ። ንሰብኣያ ኩሉ ግዜ እትድግፎ፣ ኩሉ ግዜ እትሕግዞ፣ እቶቱ ከም ዘየቋርፅ እያ ትገብሮ ማለት እዩ። ተፈልፍለሉ፣ ተብዝሓሉ ማለት እዩ። ከረጢት ነዃል ኣይኮነትን ትገብረሉ ማለት እዩ። She helps him as much as she can ማለት እዩ። ማልቲፕላይ ከም ዝገብር ትገብሮ እዩ ዘስምዕ ማለት እዩ። ጥቓን ሙሉእ ዕድሚኣ ድማ ሰናይ እምበር ክፉእ እንታይ ትገብሮን እያ? ኣይትገብሮን እያ ማለት እዩ። ስለዚ እቲ ናታ ሞቲቬሽን ሲ ንሰብኣያ ፅቡቕ ምግባር ጥራሕ እዩ ማለት እዩ። ኣምላኽ ይመስገን። ኣሜን። ስለዚ እዛ ሰበይቲ እዚኣ ካብዚ እዩ መበገሲያ። እዚ እቲ ኣርእስቲ ኮይኑ ሽዑ ብድሕሪኡ ብዙሕ ነገራት እትገብሮ ተፃሒፉ ኣሎ ማለት እዩ። ንኩሉ ክጥቕሶ በብሓደ ኣይክእልን እየ። ከምቲ ዓንተዊ ዝበልኩም ድማ ሬሌቫንት ከይከውን ይኽእል እዩ ንዓና ማለት እዩ። ሓቂ ዶ? ገሊኡ ሬሌቫንት ከይከውን ይኽእል እዩ። ግን እቲ ኣብኡ ዘሎ ንዓና ሬሌቫንት ዝገብሮ ኣየናይ መሲልኩም? እቲ መንነት እዩ ሬሌቫንት ዝገብሮ። ንዓና ዝገብሮ እቲ እታ ሰበይቲ እትኾኖ መበገሲ ነጥባ ወይ እቲ መበገሲኣ እቲ ኣብ ውሽጣ ዘሎ ዝድርኻ ዘሎ ባህርያት፣ ነቲ ክትገብሮ ዘላ ተግብራ ዘሎ ምኽንያት፣ ንሱ ግን ንሕና ኩልና ክንላበሶ ይግባኣና እዩ። ምኽንያቱ እሱ ክርስቶሳዊ ባህሪ ስለ ዝኾነ፣ ከምቲ ከም ብሓድሽ ዝተፈጥረ ልብሲ ዝበልናዮ ንሱ ስለ ዝኾነ ማለት እዩ። ኣምላኽ ይመስገን። ኣሜን ዶ? ኣለና ምሽ ብሓደ? እግዚኣብሔር ዝተመስገነ ይኹን። ተዘይኮይኑ ሲ ቀላጽማ ሲ ብርቱዕ እዩ ኢሉ ምሽ ሓቂ ነው? ቀላጽማ ብርቱዕ እዩ። ስለዚ ቀላጽምካ ብርቱዕ ትገብረሉ ክልተ መንገዲ ጥራሕ እዩ ዘሎ ኢሉ ሓደ ሰብኣይ ክዛረብ ከሎ ማለት እዩ። ወይ ነታ ዲሽ ወሸርን ነታ ክዳውንቲ ትሓጽብ ማኪና ኣጸጊዕኻ ከምቲ ናይ ቀደም ጥስቲ ጌርካ ክዳን ምሕጻብ ሓደ መንገዲ እዩ ማለት እዩ። ሓቂ ነው? ማስል መጥረይ ወይ ድማ ኩሉ ነገር ሓዲፍካ ጂም ምኻድ እዩ ማለት። ስለዚ if it was about muscle ማለት ሓቂ ነው? ግን ብዛዕባኡ ኣይኮነን ዝዛረብ እቲ ጽሑፍ። ሓቂ እቲ ጽሑፍ ብዛዕባኡ ኣይኮነን ዝዛረብ። እቲ ጽሑፍ ብዛዕባ ሓሙሽተ ነገራት ቅልጥፍ ኢለ ተዛሪበ ክውድእ። ቀዳመይቲ እዛ ሰበይቲ እዚኣ ትግህቲ ምዃና ይዛረብ። ትግህቲ ምዃና ይዛረብ። ቀዳመይቲ እንታይ እያ ትብል? ትግህቲ እያ። ተሓጒሳ ኸዓ ይብለና። ብኢዳ እንታይ ትገብር? ትዓዪ። ኣብኡ ክትረኽቦ ኢኹም። ተሓጒሳ ብኢዳ ትዓዪ። ብኢዳ ክትዓዪ ከላ፣ ክትሰርሕ ከላ፣ ነቲ ቤታ ክትሃንጽ እንከላሲ እንታይ ገይራ እያ ትገብር? ኣስምሩላ እታ ቃል። እንታይ ትገብር? ተሓጒሳ። ኣምላኽ ይመስገን። ስለዚ ትግሃት ክብርቲ ገንዘብ እያ። ትግሃት ናይ ኩሉ ጽቡቕ ባህርያት ምንጪ እያ። ሓቂ ዶ? ብዛዕባ እዚ ብዙሕ ምበልና ነርና። ኣብዚኣ ግን ተኣኽላ። ምኽንያቱ መጽሓፍ ቅዱስ ክዛረብ ከሎ ካልኣይ ጴጥሮስ ምዕራፍ 1 ሲ፣ ንስኻትኩም ደግነት እቲ ካብ ጸልማት ናብ ዘገርም ብርሃኑ ዝጸውዓኩም ምእንቲ ክትነግሩ ሕሩይ ህዝቢ ናይ መንግስቲ ክህነት ኢኹም ምስ በለ ሲ፣ ሶሪ፣ እቲ ፍልጠት ክብሩን ደግነቱን ዝጸውዓና ኣምላኻዊ ሓይሉ ንህይወትን ንፍርሃት እግዚኣብሔር ዝኸውን ኩሉ ካብ ዝህበና፣ ኣብዛ ዓለም ካብ ዘሎ ጥፍኣት ወፂኹም ተማቐልቲ እቲ ኣምላኻዊ ባህሪ ምእንቲ ክትኮኑ ብትግሃት ዘበለ እናተጋደልኩም ኣብ እምነትኩም እንታይ ግበሩ? ደግነት ወስኹ። ምኽንያቱ ንሰብ ትግሃት ክብርቲ ገንዘቡ እያ። እሳ እያ ተወስኸካ ተቐጽለካ ማለት። ትግሃት ተዘየለ ድሬን ኮይንካ ማለት እዩ፣ ሞይትካ ማለት። ስለዚ እዛ ሰበይቲ ትግህቲ እያ ማለት እዩ። ኣምላኽ ይመስገን። ትግህቲ እያ። ካብ ርሑቕ መግባ ተምጽእ ማለት ናይ ብርሑቕ ትሳገር ከይዳ ካልእ ማለት ኮለል ክትብል ትውዕል ማለት ኣይኮነን። ትግህቲ እያ። ኣይደክምን እያ ካብ ርሑቕ ንምምጻእ። ዘሰክፍ ዘሸግር የብላን። ምኽንያቱ ኣብኡ ተጻሒፉ ኣሎ፣ እንጌራ ትህኪት ኣይትበልዕን ተጻሒፉ ኣሎ ማለት። ትግህቲ ሰበይቲ እያ ማለት። ገና ለይቲ ከሎ እንታይ ትገብር? ትትንስእ ይብለና ማለት። እዚ ኩሉ ናይ ትግሃታ ምልክት እዩ ማለት። ካልኣይ፣ ኣንቶይ ከምቲ ዝበልክዎ፣ ከይዳ ብተግባር ኣእዳዋ፣ ብፍረ ኣእዳዋሲ ግራት ትዕድግ እሞ ወይኒ ትዘርኦ ክብል ከሎ፣ ወይኒ ዘግዝኣሉ ዘሎ ምኽንያት ወይኒ ካብ ኩሉ ተኽልቲ ፍልይ ዝበለ ስለ ዝኾነ ደይኮነስ፣ ኣብኡ ናይ ባዕሉ ምልክት ስለ ዘለዎ እዩ፣ ምስክር ስለ ዘለዎ እዩ። ወይኒ ተተኺሉ ክሳዕ ናይ ብሓቂ ፍረ ዘምጽእ ካብ 5 ክሳዕ 7 ዓመት ይሓትት ማለት። 5 to 7 years ክትጽበይ ኣለካ። ንወይኒ መሓምተሊ ክትገብረሉ፣ ድኹዒ ክትገብረሉ፣ ክትኩስኩሶ፣ ክትቆርጾ፣ ከተዕብዮ ማለት እዩ። ተተኸናኺንካ ከተዕብዮ፣ ናብ ፍረ ክሳዕ ተብጾ ካብ 5 ክሳዕ 7 ዓመት የድልዮ። ሽዑ ፍረ ዝጅምር ማለት። ስለዚ እምበኣር እዚ ናይ ምንታይ ምልክት እዩ ዘርእየና? ናይ ትዕግስቲ ምልክት እዩ ማለት። ናይ ትዕግስቲ፣ ዕግስቲ እያ ማለት። ጽባሕ ተዘይኮይኑ ደሓን ገዲፍ ወዲእና ኣለና ትብል ሰበይቲ ኣይኮነትን ማለት። ትዕገስ እያ ማለት። She takes her time። ቀስ ኢላ እያ ትኸይድ ማለት። ናይቲ 5 7 ዓመት ምስ ገበረ ወይኒ ክሳዕ 50 ክሳዕ 70 ዓመት ካብኡ ንላዕሊ ከዓ ፍረ እንዳሃበ እዩ ዝቕጽል ማለት እዩ። ስለዚ ብትዕግስቲ ዝፍረ ፍረ ጽቡቕ ጌራ እትርዳእ ሰበይቲ እያ። ለጋስ ከዓ እያ። ለጋስን መማቐለትን እያ። እቲ ቃል ባዕሉ ስለ ዝዛረብ ንሽጉዳት ኢዳ ትዝርግሓሎም፣ ንጽጉማት ከዓ ኣእዳዋ ትሰደሎም ይብለና ማለት እዩ። በቃቕ ኣይኮነትን፣ ሚን ኣይኮነትን ማለት እዩ። ኣምላኽ ይመስገን። ራብዓይ፣ ጭንቀት ጥቓ ኣይቀርባን እዩ። ንምንታይ መሲልኩም? ኣብኡ ተጻሒፉ ኣሎ። ሓይልን ክብረትን ልብሳ እዩ። ነቲ ዝመጽእ መዓልታት እንታይ ትገብሮ? ትስሕቆ ኢሉ ማለት እዩ። ንምንታይ ኣመሲልኩም? ነቲ ዝመጽእ መዓልታት ትስሕቆ። ነቲ ትኽእሎ፣ ነቲ ትሕቲ ቁጽጽራ ዘሎ ዘበለ ብምሉኡ እንታይ ኮይና ኣላ? ኦልሬዲ ኣርኪባትሉ ኣላ፣ ትግህቲ ስለ ዝኾነ። ነቲ ካብ ኢዳ ወጻኢ ዝኾነ ኸ፣ ካብ ቁጽጽራ ወጻኢ ዘይኮነት ከ፣ ንኣምላኽ ትሓድገሉ ስለ ዝኾነት ሲ ንጭንቀት እንታይ እያ ትገብሮ? ትስሕቆ ማለት እዩ። ኣምላኽ ይመስገን። ስለዚ ንጭንቀት ትስሕቆ እምነት ስለ ዘለዋ እዩ። ኣምላኽ ይመስገን። ኣብ መወዳእታ ልሳና ግዙር እዩ። ኣምላኽ ይመስገን። ልዕሊ ኩሉ ማለት እዩ። ማለት ልዕሊ ኩሉ ኣብ ኣፋ ጥበብ፣ ኣፋ ብጥበብ እንታይ ትገብር? ትኸፍት። ትምህርቲ ለውሃት ድማ ኣብ ልሳና ኣሎ ማለት። ስለዚ ጎይታ ይባርክኩም። እዚአን ሓሙሽተ ባህርያት ኣብ ገዛ ከይድኩም ርእይዋ፣ እናወዳእኹም ምእንቲ ከይድ ቅልጥፍ ቅልጥፍ ክብል ምስታ ዘላትና ናይ መወዳእታ ወዲኤ ኣምላኽ ይመስገን። ክዛዝም ክጥርንፈልኩም ምእንቲ ማለት። ስለዚ እዛ ደገኛ ሰበይቲ ሲ መን እዩ ዝረኽባ? መን እያ ንዝብል ሓሳብ ካበይ መን ምዃና ፈሊጥና ኣለና? ፍጥረታ ዝተረድአት፣ ዋጋኣ ዝፈለጠት፣ ቦታኣ ዘስተውዓለት ሰበይቲ እያ። እዚአን ሰለስተ ነገር ዶ ንሓዘን? ፍጥረታ ዝተረድአት፣ ዋጋኣ ዘስተውዓለት፣ ቦታኣ ዝፈለጠት ሰበይቲ እያ። ኣምላኽ ይመስገን። እሱ ስለ ዝኾነ ድርኺታ፣ እዚ ስለ ዝኾነ ድርኺታ ኩሉ ግዜ ፍረ ኣለዋ። ኣምላኽ ይመስገን። ዝፈሪ ፍረ ኣለዋ። ክውድእ ከሎ እቲ ጽሑፍ እንታይ ይብላ መሲልኩም? ተሲኦም ደቃ ይብለና። ምዕራፍ 30፣ ፍቕዲ 30 እንታይ ይብለና? ደቃ ይትንስኡ ይብለና። እንታይ ከዓ ይብልዋ? ብርኽቲ ከዓ ይብልዋ። ሽዑ ከዓ እንታይ ይብል መሲልኩም? ሰብኣያ ድማ ከምዚ ይብላ። ሰብኣያ ብዙሓት ኣንስቲ ጽቡቕ ዝገብራ ኣለዋ። ንስኺ ግና ንኹላተን እንታይ ትገብርየን ኢኺ? ትበልጽየን ኢኺ። እታ ትበልጽ ነጊረኩም እየ ዓንተወይ ምሾ? ደገይ ማለት ኤክሰለንት ማለት፣ ትበልጽ፣ ብልጽቲ ማለት። You are an excellent። ደገኛ ኢኺ ዝብላ መን እዩ? ሰብኣያ እዩ እዩ ዝብለና ዘሎ ማለት እዩ። እንታይ ማለት እዩ? በሌላ ኣማርኛ ማለት እዩ። ኣምላኽ ይመስገን። እዛ ሰበይቲ እዚኣ ደጊምነታ ዝረአይ ኣበየናይ? ኣብ ቤታ እዩ ማለት እዩ። ኣብ ውሽጣ እዩ ማለት እዩ። ኣምላኽ ይመስገን። ኣብኡ እዩ where you exercise it። ኣምላኽ ዝተመስገነ ይኹን። እግዚኣብሔር ዝተመስገነ ይኹን። እሞ እዛ ደገኛ ሰበይቲ መን እያ? ኣነ እየ። ኣምላኽ ይመስገን። ደው ኢልና ክንጽሊ ኢና። እግዚኣብሔር ይመስገን። ሃሌሉያ። ኢየሱስ ክርስቶስ ጎይታ እዩ። እስከ ቅድሚ ምውዳእና እግዚኣብሔር ይመስገን ካብ ዘለናዮ ሓፍ ኢልና ከነስተንትን ኢና። ሒደት ደቃይቕ ናብቲ ዝቕጽል መደብና ቅድሚ ምኻድና እግዚኣብሔር ይመስገን። እታ ደገኛ ሰበይቲ ኣነ እየ ክንብል ኢና። እተን ኣሓት፣ እቶም ሰብኡት ድማ ኣምላኽ ይመስገን ሎሚ ንሓትኩም፣ ነተን ኣብ ጎንኹም ዘለዋ ኣሓትኩም ንስኺ ኢኺ እታ ደገኛ ሰበይቲ፣ እታ ኣምላኽ ብኽቡር ፍጥረት ዝፈጠረኪ፣ መጋድልተይ መዋርስተይ ክትኮኒ ጎይታ ዝጸዋዓኪ፣ ክቡር ደሙ ዘፍሰሰልኪ፣ ኣብዚኣ ዘለኽያ ቦታ ኮይንኪ ትሕግዚ፣ ንዓይ ሰብኣይ ትገብርኒ፣ ትደፍእኒ፣ ንላዕሊ ገጽኪ ተውጽእኒ ንስኺ ኢኺ በልዋ። ኣምላኽ ይመስገን። ብቓላት ኣፍኩም ዘይኮነስ እንኮላይ ብናብራኹም ኣብ ቤትኩም ከምኡ በልዋ። እቲ ኣቲቲዩድ እዚ እዩ ዘገድሰና። ኣምላኽ ይመስገን። ናይ ብዝሒ ዘረባ ስለ ዘይኮነ እቲ መንገዲ ኣምላኽ ይመስገን። እቲ ጎደና ናይ ናብራ እዩ፣ ናይ ምርዳእ እዩ፣ ጥዑይ ምርዳእ እዩ ናብ ጥዑይ ናብራ ዘምጽእ። ኣምላኽ ይመስገን። የሱስ ክርስቶስ ጎይታ እዩ። እምበኣር ደገኛ ሰበይቲ ካብቲ ብክርስቶስ ዝኾነላ መንነታ ዝተላዕለ፣ ካብ ምርዳእ እቲ ኣምላኽ ዝሃባ ጻውዒት እተላዕለ፣ ንሰናይ ግብሪ ብልጽቲ እያ። ኣምላኽ ይመስገን። ብልጽቲ እያ፣ ኣምላኽ ይመስገን። እስኪ ሓንቲ ደቂቕ ክንጽሊ ኢና፣ እግዚኣብሔር ደግፈኒ ክንብሎ ኢና ኩላትና። እግዚኣብሔር ይመስገን። እዚ እግዚኣብሔር ዝህበና ዘሎ ሕድሪ ስለ ዝኾነ ክነመስግኖ ኢና ኸዓ፣ ኣምላኽ ይመስገን። ንሱ ስለ ዝኾነ ከምኡ ዝገበረና፣ ኣምላኽ ይመስገን። ሎሚ ብዙሕ ጥበብ ተማሂርና ኣለና። ከከምቲ ኣወሳስዳና፣ ከከምቲ ዝምልከተና ጌርና ክንወስዶ ንኽእል ኢና። እግዚኣብሔር ይመስገን። ኣምላኽ ንዓና ዝሃበና ነገር ስለ ዝኾነ እግዚኣብሔር ይመስገን። ግን እስኪ እግዚኣብሔር ይመስገን፣ ሓንቲ ደቂቕ፣ ክልተ ደቂቕ እግዚኣብሔር ይመስገን፣ ሓሳባትና ጥርንፍ ኣቢልና ነዚ ሓሳብ እዚ ኣብ ልብና መሊስና ከነቑሮ ኢና። እግዚኣብሔር ይመስገን። ደግፈኒ ጎይታ የሱስ። ከምዚ ኸውን እግዚኣብሔር ይመስገን። ሃሌሉያ፣ ሃሌሉያ። እቶም ሰብኡት ነንስትና ስለ ነፍቅረንሲ ናብዚ ክንስሕበን፣ ኣምላኽ ይመስገን፣ ናብዚ ክንስሕበን ብጎደሎ ዘበለ ሙሉእ እንተ ደኣ ርኢናዮስ መፋረዲ ዘይኮነስ መስሓቢ መንገዲ ሎማዓንቲ ገመድ ተዋሂብና ኣለና። ኣምላኽ ይመስገን። ሃሌሉያ፣ ሃሌሉያ፣ ሃሌሉያ። ኣሜን። ሃሌሉያ፣ ሃሌሉያ። እስኪ ደግፈኒ ንበሎ፣ ሓግዘኒ ጎይታ የሱስ። ሒደት ደቓይቕ። ምናልባት ብዝተፈላለየ መንገዲ ኣብ ኣእምሮና ዝኣተወ፣ ሰሊኹ ዝኣተወ ምህሮ እዛ ዓለም እዚኣ እንተ ደኣ ኣሎ፣ ሰላምና ዝገፈፈ፣ እቲ ኣብ ውሽጥና ዘሎ ዕረፍቲ ዝገፈፈ፣ ኣብ ሓዳርና ይኹን ኣብ ናብራና ይኹን ኣብቲ ካልእ ኩሉ መንገድና ምልኣት ምእንቲ ከይህሉ፣ ጎደሎ ጥራይ ዘርኢ፣ ዘይምዕጋብ ዘምጽእ ክፉእ መንፈስ እንተ ደኣ ኣሎ ድማ እስኪ እግዚኣብሔር ይመስገን። ሎሚ ነቲ ጽኑዕ ዕርድታት በዚ ምህሮ እዚ ጌርና ከነፍርሶ ኢና። እግዚኣብሔር ይመስገን። የፍርሶ ኣለኹ፣ ካባይ የልግሶ ኣለኹ እግዚኣብሔር ኣምላኸይ። ሃሌሉያ፣ ሃሌሉያ። ኣሜን፣ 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 ኣሜን። ከምቲ ዘፍቅርካኒ ሓለፋ ኩሉ፣ ከምቲ ዘፍቅርካኒ ሓለፋ ኩሉ ዝመረጽካኒ፣ እዚ እዩ ዘሎኒ መስዋዕቲ ምስጋናይ፣ ተቐበለኒ። ሃሌሉያ። እዚ እዩ ዘሎኒ መስዋዕቲ ምስጋናይ፣ ተቐበለኒ። ከምቲ ዘፍቅርካኒ ዝያዳ ኩሉ ዝመረጽካኒ፣ ከምቲ ዘፍቅርካኒ ሓለፋ ኩሉ ዝመረጽካኒ፣ እዚ እዩ ዘሎኒ መስዋዕቲ ምስጋናይ፣ ተቐበለኒ። ኦ፣ እዚ እዩ ዘሎኒ መስዋዕቲ ምስጋናይ፣ ተቐበለኒ። ሃሌሉያ። ኦ ሃሌሉያ፣ ክበር ጎይታይ። ኦ ሃሌሉያ፣ ክበር ጎይታ። እንደገና። ኦ ሃሌሉያ፣ ክበር ጎይታ። ዘፍቅርካኒ ሓለፋ ኩሉ ዝመረጽካኒ። ከምቲ ዘፍቅርካኒ ሓለፋ ኩሉ ዝመረጽካኒ። ሃሌሉያ። እዚ እዩ ዘሎኒ መስዋዕቲ ምስጋናይ ተቐበለኒ። እዚ እዩ ዘሎኒ መስዋዕቲ ምስጋናይ ተቐበለኒ። ሪኻ ኣምላኸይ ተዓጻጺፉ ስነትካ ኣቦይ ሓለፋ ኮይኑ። ሪኻ ኣምላኸይ ተዓጻጺፉ ስነትካ ኣቦይ ሓለፋ ኮይኑ። ከምቲ ዘፍቅርካኒ ሓለፋ ኩሉ ዝቐረብካኒ። ከምቲ ዘፍቅርካኒ ዝያዳ ኩሉ ዝቐረብካኒ። እዚ እዩ ዘሎኒ መስዋዕቲ ምስጋናይ ተቐበለኒ። እዚ እዩ ዘሎኒ መስዋዕቲ ምስጋናይ ተቐበለኒ። ኦ ሃሌሉያ። ኦ ሃሌሉያ። ዛና ምላሽ ከነስ ጎይታ ዘኽብር ሃቦ። ኦ ሃሌሉያ። ንገስ ጎይታ። ኢየሱስ ጎይታ እዩ። ሃሌሉያ። እግዚኣብሔር ቃል ጥበብ ምሂርና ኣሎ ኣሕዋተይ። ቃሉ ከም ዝናብ ዘኒብልና ኣሎ። ከምቲ ውርጪ ንምድሪ ዘጥልል ከየፍረየ ድማ ዘይምለስ ዘርኢ ንዘራእዩ መግቢ ድማ ንዝበልዖ ንተቐባሊ ከይሃበ ከም ዘይምለስ፣ ከምኡ ድማ እቲ ካብ ኣፈይ ዝወፅእ ቃል ኣብቲ ዝደልዮ ከስልጥን ከቕንዕን እዩ ከም ዝብል ቃሉ ኣሕዋተይ። ቃሉ ተላእኽልና ኣሎ እሞ ስሙ ይባረኽ። ስለዚ ቃል እዚ ንጎይታ ክብሪ ሃብዎ። ሃሌሉያ። ንሕና ሓደ ስርዓት ኣለና፣ ናይ እግዚኣብሔር ቃል ዝሃበና ስርዓት፣ ኣገባብ ኤክሰለንስ ዝኾነ ምህሮ ኣለና። ኣምላኽ ይመስገን፣ እግዚኣብሔር ዝሃበና ልዕሊ ናይዚ ዓለም እዚ ስታንዳርድ ዝኾነ ጥበብ ዝመልኦ ቃል ሂብና ኣሎ እግዚኣብሔር። ሃሌሉያ። እቲ ቃል እዩ ክንገረና ውዒሉ። ኣምላኽ ይመስገን። ሓባር ንኣምላኽ ከነመስግኖ ኢና። ቅዱስ ኣምላኽና ነኽብረካ ነመስግነካ ኣለና። እግዚኣብሔር በዛ መዓልቲ እዚኣ ድማ ብሰናይካ ተቐባቢልካና ኢኻ እሞ ተመስገን። እግዚኣብሔር ኣምላኸይ ኣብዚ ሕብረት እዚ ኣብዚ ጉባኤ እዚ እግዚኣብሔር ብጸሎት ብመዝሙር ብቓል እግዚኣብሔር ኣምላኸይ ምኽርኻ ስለ ዝገለጽካ የኽብረካ ኣለኹ። ስለ ዘጥለልካና ነኽብረካ ኣለና። እግዚኣብሔር ኣምላኸይ ንህይወትና ሓፍ ስለ ዘበልካ ነኽብረካ ኣለና። ስለቲ ዘይንገር ውህበትካ ስምካ ይባረኽ። ብኹሉ ንዘገልገሉና ኣሕዋትና ድማ መመሊስካ ጸጋ ኣብዝሓሎም። እግዚኣብሔር ብኹሉ ዓይነት እግዚኣብሔር ኣምላኸይ ነዚ ክውን ክገብሩ ድማ እግዚኣብሔር ኣምላኸይ ዝጸዓቱ ኣሕዋትና ጸጋ ኣብዝሓሎም ባርኮምን ንብል ኣለና። ብመድሓኒና ብየሱስ ክርስቶስ ስም ኩሉ ክብሪ ንዓኻ ይኹን። ኣሜን ኣሜን። ጎይታ ይባርኽኩም። ከምቲ ዝበልናዮ ምናልባት ሓንቲ ደቂቕ ሰላም ክንበሃል።